ያጻቡልና ኢልና እንዳኸድናስ ተረዲኣ። እምበር፣ ያጻቡልና ኢልና ብጣዕሚ እየ ዝፈትዋ እዛ መደብ። እምበር፣ ብጣዕሚ እየ ዝፈትዋ እዛ መደብካ። ርሑስ ሓድሽ ዓመትን በዓል ልደትን ይግበረልካ ኦሜጋ። ነዚ ዕድል ዝሃብካኒ ብልቢ የመስግነካ። ዓመተ 2025 ከኣ ናይ ብልጽግናን ዕብየትን ክኾነልካ ሰናይ ምንዮተይ ይገልጸልካ እሞ፣ እንቋዕ ደሓን መጻእካ። ነዚ ዕድል ምሃብካ ደጊመ የመስግነካ። ዳና ሓወይ፣ ንስኻን ብጾትካን ከኣ ነዚ ስራሕ እዚ ክተዳልዉ፣ ንዓይ እውን እዚ ዓይነት ክብሪ ሂብኩም ኣብዚ ምዕዳምኩም ብጣዕሚ የመስግነኩም። ኣብኡ ከለኹ ከኣኒ ክሳብ እዚ ግዜ እዚ ዘጽናሓና ልዑል እግዚኣብሄር ብጣዕሚ የመስግን። ልዕሊ ምስጋና ይኹኖ። ንእግረ መንገደይ ከኣ ንክቡር ህዝቢ ኤርትራ፣ ነቲ ሓያልን ዘይጸዓድን ህዝቢ ኤርትራ ከመስግኖ ደሊ። ንሓይልታት ምክልኻል ኤርትራ፣ ኣብ ውሽጥን ኣብ ደገን ዘሎ ህዝብና። ህዝቢ ኤርትራ ማለት እየ። ታሽሙ ከይትኾነኒ ኢለ፣ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ፣ ንሓይልታት ምክልኻል ኤርትራ ምስ መሪሕነቱ፣ በዚ ኣጋጣሚ እዚ እንቋዕ ናብ ዓመተ 2025 ኣብጽሓና እብል። ከምዚ ክትጠቕሶ ዝጸናሕካ ከኣ ዓመተ ሰላምን ፍቕርን ራህዋን ዓመተ ዕቤትን ስራሕን ክኾነልና ከኣኒ ይምነ ማለት እዩ። ሕራይ ኦሜጋ፣ ዝያዳ ትነጥፈሉ ሞያ ምንታይ እሞ? ዋእ፣ ዝያዳ ዝነጥፈሉ ሞያ እኳ ማለት ከም ሞያ ሓሲብካ ደኣ ትሓተኒ ኣለኻ ዳኒ እምበር፣ ኣነ ኣብቲ ግጥሚ እየ ድፍትን፣ ግጥሚ እየ ድፍትን ማለት እዩ። ከም ሞያ ክሳብ ሕጂ ሞያተኛ በጺሐ ኢለ፣ እንድዒ፣ ይሓስብ ደይ እንድዒ፣ ብናተይ ማለት እዩ። ነቲ ዕላል ክምቅረልና ኢለ። ኣነስ እንድዒ፣ ከም ሞያ ኢለ ኣይሓስባን እየ። ግን ከም ጀማሪ ደሓን ማለት እዩ፣ ከም ጀማሪ ገጣማይ። ኣብ ግጥሚ ማለት እዩ። ግጥሚ ገጣማይ እውን ኣይበጻሕኩን ዘለኹ። ምናልባት ገጣ ገለ እምበር ገጣማይ ኣይበጻሕኩን ዘለኹ። ኢንሻላ ብሕጂ ግን ኣምላኽ ጥዕና፣ ሰላምን ሃበና። ካብቶም ቅድመይ ዝጸንሑ ወይ ቅድሜና ዝጸንሑ ኣያታትና ብዙሕ ነገር ከሲብና፣ ከምኡ እውን እቲ ታሪኽ ናይ ህዝቢ ኤርትራ ባዕሉ እቲ ህዝቢ እውን ታሪኽ ስለ ዝኾነ፣ እቲ ህዝቢ እውን ስለ ዘተባብዓካ፣ እቲ ህዝቢ እውን ስለ ዘዕልለካ፣ ካብኡ ተማሂርና፣ ካብኡ ተተባቢዐ ገለ ነገር ማለት ንእሽተይ ክሳብ ደለናስ ንእሽተይ ንሰርሕ ንኸውን ኢንሻላ። ኣረ፣ ዓመት 2024 ከመይ ኢኻ ሰጊርካያ? ኦሜጋን 2024 ከመይ ነይሩ ብስርሓትካ? ብዘበርከትካዮም ኣበርክቶ እንታይ ይመስሉ? ዝተዓወትካሎም፣ ዘይሰራሕካዮም፣ ዘይበጻሕካዮም? ኮይንካ ሙሉእ ሙሉእ ወዲኤ እየ ዶ ትብል? ዳኒ፣ ሕጂ እንታይ ይመስለካ? ሰብ ኮይንካ ትውጥን ምሽ? ሓደ ስራሕ ክትሰርሕ ትውጥን። ሕጂ ንዓይ ብውልቀይ ማለት እዩ። ከምዚ ሎማዓንቲ ግጥሚ ክገጥም ኢለ ገለ ኮፍ ኣይብልን። ግን ካብ ዕላል ናይ ሰባት ገለ ትሰምዕ፣ ንእግረ መንገድኻ ክትከውን ገለ ነገር ምሽ ኣሎ ብልጭ ይብለካ። ሕጂ ኣነ ዝበዝሐ ግዜ ክሓርቕ ከለኹ እዩ ዝመጸኒ ግጥሚ። ይሓርቕ ምሽ? እንተ ሓሪቐ ሽዑ ግጥሚ በቃ መጸኒ። እንተ ሓሪቐ ማለት እዩ። እንተ ሓሪቐ ይመጸኒ ግጥሚ። ዝበዝሐ ግዜ ማለት እዩ። እቲ ሃገራዊ ስርሓት ገለ መለ ክሰርሕ ከለኹ ደሓን እየ። ደስ ኢሉኒ እየ ዝሰርሕ። ኣብ ካልእ ግን ዓለም ግን ኣይከኣለትን፣ ኣይከኣለትን እወ። እንተ ደኣ ቁሩብ ኣለካ ምሽ፣ ቁሩብ ምሽ ሓርቕ፣ ሽዑ ገለ ዓይነት መጸኒ። ወላ እቲ ቃላት ድዩ፣ ወላ እቲ ገለ፣ ወላ እቲ ገለ፣ ጽቡቕ መጸኒ ማለት ሲ፣ ነናቱ ሰብ ኣለዎ፣ ከም መጸኒ። ብሓፈሻ ግን ኣብ ሕቶኻ ክምለስ 2024 ብጣዕሚ ጽቡቕ። እቲ ምንታይ ተልካኒ፣ ክሳብ ሕጂ እውን ብጥዕናን ብሰላምን ብፍቕርን ዘጽናሓና ኣምላኽ ምስጋና ይኹኖ ማለት ሲ፣ ጽቡቕ። እዚ ካልኦት ሃገራት እንታይ ኣለዋ እውን ንርእየን ኣለና ማለት እዩ። ካብ ጥቓና ከይረሓቕና እውን ብዙሕ ነገራት እዩ። ንሕና ግን ከም ህዝቢ፣ ከም ሃገር፣ ከም ውልቀ ሰባት ክሳብ ሕጂ ብሰላም ምጽናሕና ናይ ሓደ ሓደ ሰናይ ነገር እዩ። ብጣዕሚ እየ ደመስግን ማለት እዩ። ብኹሉ ነገር ዕጉብ እየ። ምኽንያቱ ስለ ዘለኹ እየ፣ ወላ ሓንቲ ትኹን ክልተ ትኹን፣ ወላ ብመስመር እውን እንተ ደኣ ሓንቲ መስመር እንተ ደኣ ጽሒፈ ስለ ዘለኹ እየ። ስለዚ ከም ዕዉት ግዜ ድሓስቦ። እንታይ ሰሪሕኻ ተልካኒ ከኣኒ ኣብቲ ማለት ብዙሕ ኣይሰራሕኹን፣ ግን ኣብ ፈንቅል ምስ ዓይኖመ ገዲም ድምጻዊ ክሳብ ሕጂ ድምጹ ዘይተቐየረ ናይ ብሓቂ ካብቶም ኣለውና ንብሎም ማለት እዩ። ሃብተስላሰ ኣብርሃ ዓይኖመ ኣብ ፈንቅል ሰሪሐ ነይረ፣ ሓንቲ ግጥሚ ማለት እዩ። ምስኣ እውን ኣብ ፈንቅል ከኣኒ ናይዛ 2024 ማለት እዩ፣ ኣብዚ ክቡር በዓል እዚ እውን ምስ ሰናፍ ዘይኮነ ሓያል ድምጻዊ ተስፋልደት መስፍን ወዲ መስፍን። ስሙር ድምጺ ኮኾብ ሰሜን። ሓንቲ ስራሕ ኣቕሪበ ነይረ። እዚአን ክልቲኤን ኣብ ፈንቅል እየን። ካልእ ብውልቂ ዝተሰርሐ ነገር እውን ኣሎ። ብውልቂ ገሊኡ ዝዝክሮ፣ ገሊኡ ዘይዝክሮ ማለት እዩ። ኣብ ትዝክሮ ና። እወ፣ ኣብ 20 ሰነ ከዓኒ ዳርጋ ብርክት ዝበለ ከባቢ 10 ድኾን ከዓ 20 ሰነ ሰሪሐ። እቲ ገሊኡ ብናትና ብትካል እዩ፣ ግን ከምቲ ልክዕ ሓደ ዝኽርኻ ምጽማም፣ ዝኽርና ብጻይነት፣ የዕጽምትና ክስበር፣ ዝባንካ ክነቅዕ። ሙዚቃዊ ስራሕ ክሓልፎ ዘለዎ ዝሓለፈ እዩ። ካብኡ ምስ ገዲም ድምፃዊ እዚ እውን ኣሚነ ወዲ ሻውሽ፣ ክቡር ኣያና፣ ካብቶም ለባማት ማለት እዩ። ኣለይቲ ኣብ 19 ሰነ ኣብ ባሕቲ መስከረም ሓንቲ ኣቕሪበ ነይረ። ከምኡ እውን ምስ ኣርያም ዘሚካኤል ከዓኒ ኣብ መኽፈቲ ናይ 20 ሰነ ዝነበረት እውን ኣቕሪበ ነይረ። ምስ ኤደን ትበሃል ሓንቲ ንእሽተይ ድምፃዊት ሕጂ ትቀላቐል ኣላ፣ ብጣዕሚ ንፍዕቲ ድምፃዊት። እሳ እውን ኣብቲ ናይ ትካል ማለት እዩ ተዘርጊሑ እዩ። ምናልባት ኣብኡ ሰብ ርእይዎ ኸውን ሰሪሐ። ብሓፈሻ ግን ዳርጋ ኣብ 20 ሰነ ትሽዓተ 10 ድኾን ገለ መለ ሰሪሐ ማለት እዩ። ሓደ ካብኡ ሞኖሎግ እውን ኣለዎ ማለት እዩ። ናይ 20 ሰነ ድገልፅ ሞኖሎግ ኣለዎ። ሓፈሻዊ ክሪኦ ከለኹ ግን ፅቡቕ እዩ ነይሩ። ማለት ክሳብ እዚኣ ትማል ዕለት 31 እንትኸውን እውን ገና ኣብ ስራሕ ዘሎ ስራሓት እውን ኣሎ። ንኣብነት እቲ ኣብ ስራሕ ዘሎ ደሓን ምስ ወፀ ንሪኦ። ግን ናይ ቢንያም እውን ከምኡ ምስ ወዲ ሻውሽ ሰሪሐ ነይረ። ደሓን ፅቡቕ ማለት እዩ። ሓፈሻ ክሪኦ ከለኹ ሲ ንዓይ ፅቡቕ ነይሩ። ፅቡቕ ስራሕ ሰሪሕካ ሓሊፍካ ኣለኻ ማለት እዩ። ሕራይ ኦሜጋ፣ ዳርጋ ዝበዝሕ ኣብ ድሕሪ መጋረጃ ናይ ዝተፈላለየ ስራሓት እየ ዝርእየካ። ንሶም ከዓ ምስ ዓበይቲ ኣርቲስታት እዮም። ሕጂ ንእሽተይ ኣበርኪተ ሓፂረ ገይረ ብዙሕ ኣየበርከትኩን ክትብለኒ እንዲኻ ፀኒሕካ። ዘበርከትካዮ እውን ቀሊል ኣይኮነ፣ ስራሕካ እዮም ዝዛረቡልካ። ምርጫኻ ዓበይቲ ምዃኖም ከመይ እዩ? ንስኻ ዲኻ መሪፅካዮም ወይ ንሶም እዮም መሪፆምኻ? ወይ እቲ ኣበርክቶት ናትካ እቲ ትሰርሖም ስራሓት ድዩ ናብኦም ዛዝዩ እሶም መሪፆሞ? ከመይ እዩ? ሕጂ ዝተፈላለየ ነገር እንዲ፣ ሓደ ኣነ ድሕሪ መጋረጃ ክህሉ ይኽእል እየ። ብናተይ ድሕሪ መጋረጃ ከዓ ካልኦት ሰባት ኣለዉ። ኣብዚ ደረጃ እዚ ንክበፅሕ ዘተባብዑኒ ኣጆኻ ድብሉ ማለት እዩ። ብኩሉ ነገራት ኣጆኻ ድብሉ። ሕጂ እዚኦም ሰባት እዚኣቶም ኣነ ንዘለኣለም ምሻለካ ከመስግኖም ማለት እዩ። ሓደ ካብኦም መስፍን ርእሶም ዝበሃል ሓኪም ናይ ዓይኒ እዩ። እዚ ሰብ እዚ ብኩሉ ነገር ካብ ጫፍ ክሳብ ጫፍ ማለት እዩ ኣጆኻ እናበለ ዳርጋ ኣርባዕተ ሓሙሽተ ዝኸውን ሞኖሎግ ሰሪሐ ኣለኹ። ደይወፀ ኣሎ፣ ድወፀ ከ ኣሎ ማለት እዩ። ኣብዚ ደረጃ እዚ ንክበፅሕ ኣጆኻ እናበለ ክሳብ ሕጂ ዘተባብዓኒ ማለት እዩ። ካልእ ናትናኤል ፀጋይ ከዓ ዝበሃል ኣሎ። ናቱ ከዓኒ ብሓሳባት ብገለ ኣጆኻ እናበለ ከዓ ክሳብ ሕጂ ካብቶም እግሪ እግረይ ዝኸዱ። ምናልባት እውን ሕጂ ኣብዚ ኣብ ቅድሚ ካሜራ ክትዛረብ ከለኻ ሓሲብካያ ትመፅን ካልእ እንዲ ብዙሓት ሰባት እውን ኣለዉ ማለት እዩ። ኣብነት ስማይል ፒክቸርስ ዝበሃሉ ኣለዉ። ካሜራን ኤዲቲንግ ዝገብሩ፣ ዳይሬክቲንግ ዝገብሩ ኣዝዮም ብሉፃት ሰባት። እዚኦም እውን ነቲ ኩሉ ስራሕ ኣነ ኣብ ስእሊ ዘቕረብክዎ ከዓኒ ዝሓገዙኒ ሰባት ማለት እዩ። ናይ መወዳእታ ክነግረካ ምስጋናይ ወሰን የብሉን። ልዑል እግዚኣብሔር ከዓ ኩሉ እቲ ሓሳባቶምን ድሌቶምን የስምረሎም እየ ድብል። ኣብታ ሕቶኻ ክመፅእ ግን ምርጫ ኣይኮነን። እንታይ ይመስለካ፣ ከም መበገሲ ብፍላይ ነዞም ዓበይቲ ኣርቲስት ብጣዕሚ እየ ደመስግኖም ኣነ። ስለምንታይ ተልካኒ፣ ኣብ ገለ ገለ ንኣሽቱ ኣርቲስት ዝተዓዘብክዎ ነገራት እንደ ክነግረካ ደልየ። ሕጂ ምስ ምንታይ እየ ደመሳስሎም ኣነ? ዋና ታክስን ድምፃዊ፣ ንእሽተይ ድምፃውን ዳርጋ ሓደ ኮይኖም እዮም ንዓይ ዝስምዑኒ። ይህ ተልካኒ፣ ሶሪ ማለት ከምታ ሽሙ ኣይኮነን። ዋና ታክሲ፣ ታክሲ ክትሕዘሉ ተመፂኻ ናይ መን ታክሲ ሒዝካ ነርካ ይድብለካ። ዋ መጀመርያ ካ ተኾነ ከ ታክሲ ካልእ መኪና ሒዝካ ነርካ ወይ ምሽ ኣሎ። ድምፃውያን ካ ቅድሚ ሕጂ ኸ ናይ መን ሰሪሕኻ? እዞም ዓበይቲ ግን ከም ደስ በዓልኩሎም ክሳብ ሕጂ ናይ መን ሰሪሕኻ ኣይኮኑን። እቲ ግጥምኻ ይርእይዎ፣ ዋ ሰብ ኢኻ ትጋጌኻ፣ እዚኣ ከምዚኣ ደይ ትገብራ፣ እዚኣ ዶ ከምዚኣ ንግበራ፣ እዚኣ ዶ ከምዚኣ ንግበራ። ሕጂ ከም መበገሲ ግን ኣብ 2018 ሰላም ምስ ኮነ ምስ ወዲ ትኹል እየ ጀሚረ። ቅድሚኡ ሰሪሐ ነይረ፣ ባዕለይ ግጥምን ዜማን ዝገበርኩ ሓደ ሸውዓተ፣ ሸሞንተ፣ ትሽዓተ ገለ ዝኸውን ሰሪሐ ነይረ። ድሕሪኡ ግን እዚኣ 2018 ምስ መፀት ምስ ወዲ ትኹል እዛ ናይ ሰላም ሰሪሐ ማለት እዩ። ሕጂ ካብኡ እዩ ድብገስ እቲ ቀንዲ ከምዚ ክትከይድ ፀኒሕካስ ምሽ ኣሎ ጣዕ ደብለካ ኣብ ህይወትካ። ኣብኡ ኣነ ካብ ብጣዕሚ ተሓጒሰ። እቲ ምንታይ ተልካኒ፣ ኣነ ወዲ ትኹል ባፅዕ ስየ ክብል ከሎ ዝተወለድኩስ ምስ ወዲ ትኹል ክሰርሕ ሓሊመዮ ኣይፈልጥን እየ። ናይ ብልቢ የብለካ ኣለኹ። ምስ ወዲ ትኹል ክሰርሕ ኢለ ኣነስ ኣብ ሕልመይስ ኣይነበረን። ምናልባት ከም ሰብ እቲ ናይ ግጥሚ ነገር ገለመለ ኣብ ውሽጠይ ነይሩ ክኸውን ይኽእል እዩ። ምስ ወዲ ትኹል ግን ድዕብለካ ኣለኹ። ላ ምስዞም ኩሎም ሰሪሐዮም ዘለኹ ሰባት ክሰርሕ ገሚቱ ኣይፈልጥን እየ። ሕጂ በዚ ኣጋጣሚ ንተኽለ ክፍለ ማርያም ወዲ ትኹል ኮኾብ ድምፃዊ ክሳብ ሕጂ ድምፁ ዘይፈረሰ ከምቶም ካልኦት ኣርካናት ማለት እዩ። ርሑስ ሓድሽ ዓመት ይብሎ። ብጣዕሚ ከዓ የመስግኖ። በዚ ኣጋጣሚ ወዲ ትኹል ሰምዓኒ እንተሎ ከዓኒ፣ ሰምዐካ እዩ። የመስግኖ ማለት እዩ። ብጣዕሚ የመስግኖ ካብ ልበይ። ኣቦ እዩ ንዓይ። ኣያይ እዩ ማለት እዩ። ኩሉ ነገሩ ኣያይ እዩ። ስለዚ በዚ ከመስግኖ ደሊ። ድሕሪኡ ምስ ዓይኖም እውን ከምኡ ልክዕ ማለት እዩ። ዓይኖም ከዓ ካብቶም ክሳብ ሕጂ ድምፆም ዘይተቐየሩ፣ ድምፆም ዘይተለወጡ፣ ክሳብ ሕጂ ኣብ ኣርት ዘበርክት ዘሎ ሰብ እዩ። ምስ ዓይኖም ከዓ ከምኡ ማለት እዩ። ከምዚ ዝበልኩኻ ናይ ፈንቅል ነይሩ። ድሕሪኡ ግን ሞኖሎግ ተኸታታሊ ዳርጋ ኣርባዕተ ገለ ኸውን ምስኡ እውን ሰሪሐ። ካልእ እውን ኣሎ ዝተሰርሐ ስራሓት ማለት እዩ። ንዓይ ከይነዓቑ፣ በታ ንእሽተይ ዓቕመይ ከይነዓቑ ምስኦም ምስራሕ። ሕጂ ምርጫ ኣይኮነን ማለት እየ። ሓንቲ ስራሕ ምስ ሰራሕኻ ምስ ገለ ትላለ፣ ዋ፣ ከምዚኣን ከምዚኣን እዩ፣ እስከ ተላለዩ፣ ንሱ ክገብረልካ ይኽእል እዩ፣ ናይ ኩስቶ እኮ ንሱ ይሰርሕሉ ነይሩ፣ ገለ መለ መጽእ። ሕጂ ኣነ ባህርያተይ ብዙሕ ኣብዚ ከተማ እውን ኣይዛወርን እየ። ሕጂ ማለትሲ ምስ ብዙሓት ኣርቲስትስ ኣይፋለጥን እየ። ኣነ ይፈልጦም እየ ንዕኦም። ብዙሓት ኣርቲስት ዳርጋ ኩሎም እየ ዝፈልጦም። ግን ንዓይ ማለትሲ ኣይፈልጡንን እዮም። ብዙሕ እውን ምስ ሰብ ኣይሕወስን እየ። ሕጂ ከምኡ ማለት እዩ። ድሕሪኡ ምስ ወዲ ሻውሽ፣ ምስ ወዲ መስፍን፣ እዚኦም ሰባት እዚኦም፣ እዎ፣ ተስፋልደት መስፍን፣ ወዲ መስፍን ከዓኒ ዳርጋ ከምኡ ሸውዓተ፣ ሸሞንተ፣ ትሽዓተ ድኾን ክሳብ 10 ድኾን ሰሪሕና ኣለና። ስቕታ ኣይኮነን መዝሙርና የዒንትና ክግርነብ። ይዕልል ኣሎ፣ ይዕልል ኣሎ። ኣንበሲት ዋዕሮ፣ ራዛ፣ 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 ዕርፊ ክሓዛ። ሰጊርካዮ ኩሉ ተጻብኦ፣ ዋይታ ጽንዓት ምረት ዘይመሮ። ተስፋማርያም፣ ጉጅለ ባህሊ ዋልታ ማለት እዩ። ተስፋማርያም ከሰተ። ሕጂ ምርጫ ኣይኮነን ንዓይ። እንታይ እዩ እቲ ምርጫ ኣይኮነን ሲ፣ ንክስቶ ክሰርሓሉ ኢለ ኣይኮንኩን ዝመርጽ። ግን ኣጋጣሚ ትላለ፣ ምስ ተላለኻ ከዓኒ ሕጂ እቲ ቀንዲ ኮይኑ ዝስምዓኒ ግን ዝበዝሐ ስራሕተይ ዳርጋ ኩሉ ማለት እዩ ሃገራዊ ስራሕ እዩ። ናይ ፍቕሪ ዳርጋ ዘይተዘርግሓ ኣለዋ። ክሳብ ሕጂ ሰለስተ ኣርባዕተ ዶ ሰሪሐ ይኸውን? ሰለስተ ኣርባዕተ እምበር ሃገራዊ ዝበዝሕ ማለት እዩ። ሕጂ እቲ ሰብካ ብኸምኡ ምሽ ሕዘካ፣ ዋ፣ ከምዚኣ ተኾይናስ፣ ናይ ሃገር ተኾይናስ፣ ከምዚ ኣሎ፣ ከምዚ ኣሎ። ወላ ዘይፈልጦም ሰባት ቅድሚ ሕጂ ሲ ዘይተላለኽዎም ዓበይቲ ማለት እዩ። ሕጂ እውን ደሓን ክስቶን ክስቶን ከይበልኩ ካብቶም ናይ ሜዳ ዓበይቲ ንብሎም ጠፊኦም ዝነበሩ፣ ኣብ ደገ ዝነበሩ ብገለ ዳርጋ ክልተ ሰለስተ ሰባት እውን ሓድሽ ስራሕ እሰርሕ ኣለኹ። በዚ ኣጋጣሚ ምርጫ ኣይኮነን ዳና ሓወይ። ኣነ ልዕሊ ዓቐን እየ ዝመርጾም ነቶም ሰባት ማለት እዩ። ምኽንያቱ ምሶም ክሰርሕ ሓሲበ ኣይፈልጥን እየ። እሶም ንዓይ ምምራጾም ግን ክብረት ይሃበለይ ንኹሎም ማለት እዩ። ኣብዚ ጠቒሰዮም ዘለኹን ዘይጠቐስኩዎምን ክብረት ይሃበለይ። ናይ ብሓቂ እንድዒ ኣነ በታ ንእሽቶ ዓቕመይ ምስኦም ክሰርሕ ፍቓደኛታት ጥራይ ምዃኑ፣ ወላ ነዛ ኢዶም ከምዛ ገይረ ሰላም ንኽብሎም እውን ሓሲበዮ ኣይፈልጥን እየ። እዞም ሰባት እዚኣቶም ግን ኪኖ ሰላምታ ኣብ ልዕለይ እምነት ኣንቢሮም ምስኦም ከምዚ ክሰርሕ ምኽኣለይ ንዓይ ሓበን ይብለካ ኣለኹ። ሓበን ማለት ኣብ ካልእ ዓለም እዩ ንዓይ። ምኽንያቱ ወላ እቲ ናይ ኣርት ድሌት ሃሉ፣ እቲ ብውሽጥኻ ደፋእካ ናይ ግጥሚ ነገር ሃሉ፣ ምስኦም ክሰርሕ መዲበዮ ኣይፈልጥን እየ። ንፍሕራ ክረኽቦ ኢለ ሓሲበ ኣይፈልጥን እየ። ንወዲ ሻውሽ ክረኽቦ ኢለ ሓሲበ ኣይፈልጥን እየ። ንዓይኖመ ክረኽቦ፣ ንተስፋልደት መስፍን፣ ወላ ነዞም መዛኖይ ማለት እዩ፣ ከም በዓል ኣርያም እውን ክረኽቦም ኢለ ሓሲበ ኣይፈልጥን እየ። ስለዚ እዚ መስል ምርጫ ኣይኮነን፣ ግን እቲ ከምዚ ዝበልኩኻ ደመስግኖም እዚኦም ዝገለጽኩልካ ሰባት፣ ሓደ ኸዓ ጃክ ዝበሃል፣ ያዕቆብ ዝበሃል እውን ሓው ኣለና ኣብ ደገ። ማለት ብወዲ ካብ ኣቦይ ካብ ኣደይ ኣይኮነን፣ ግን ከምዚ ብስራሕ ኢና ተላሊና። እሱ እውን ካብቶም ዘተባብዑኒ ኣጆኻ ድብሉኒ ማለት እዩ። ኣጆኻ ሓደ ንፉዕ ሃገራዊ እዩ፣ ብዙሕ ስራሕ ኣዳልዩ ዘሎ እዩ፣ ግን ዘተባብዑኻ ሰባት ኣለዉ። ስለዚ ሲ በቲ ፋይናንሻዊ ነገሩ ማለት እዩ፣ በቲ ብሓሳብ ዘተባብዑኻ እዩ። ስለዚ ኣብ መወዳእቱ ግን ሶሪ፣ ይቕሬታ ዘረባ ኣብዚሐልካ። ኖ፣ ኖ፣ ጸገም የለን። ከምዚ ምርጫ ኣነ ልዕሊ ዝኾነ ነገር እየ ዝመርጾም፣ እሶም ግን ከምዚ መሪጾምኒ ክብል ኣይክእልን እየ። ምሽ ኣለካ ከምዚ እንድዒ ካልኦት ንፉዓት እኮ ኣለዉ፣ ኣዝዮም ብሉጻት ኣለዉና እኳ፣ ግን ክብረት ሃበለይ ይብሎም በዚ ኣጋጣሚ ማለት እዩ ነቶም ምስኦም ዝሰራሕኹ ሰባት። ሕራይ ጽቡቕ። ሕመረት ናይቲ ስርሓትካ ዝያዳ ሃገራዊ፣ እንደገና ከ 20 ሰነ ዝውክል ደርፍታት እውን ብዙሕ ግጥመታት ኣዳሊኻ ኣለኻ። ሕመረት ናይዚ እንታይ እዩ? ማለትስ ሃገር፣ ሰማእታት፣ ቅያታት ኢኻ ትገጥም፣ ትሰርሕ። ዝያዳ እቲ ምርጫ እውን ኣብተን ዓበይቲ እውን ንሱ እዩ ዘሎ። ስለምንታይ ሕመረት ናይዚ እንታይ እዩ? መበገሲኡ እንታይ እዩ? ሕመረት ናይዚ እንታይ ይመስለካ? ኣኽቢድካለይ ደኣ እታ ሕቶ፣ ምኽንያቱ ስለምንታይ ኣኽቢዳት ይመስለካ? ኣነ ንህዝቢ ኤርትራ ብቓላተይ ክገልጾ ስለ ዘይክእል ማለት እዩ። ንህዝቢ ኤርትራ ኣብ ውሽጥን ኣብ ወጻእን ዘሎ ህዝቢ ኤርትራ፣ ንክቡር ሓይልታት ምክልኻል ኤርትራ፣ ንመሪሕነት ህዝባዊ ግንባር፣ ንመሪሕነት ንመንግስቲ ኤርትራ ዝኸውን ቃላት ኣይረክብን እየ ኣነ። ሕጂ ብኸምዚ ኣኽቢድካለይ ኢለካ። እንታይ ግን ሓደ ብንእሽተይ ከለኹ፣ እቲ ወራራት ዝነበረሉ ንእሽተይ እየ ነይረ። ሽዑ ቴሌቪዥን ክርኢ ከለኹ ኩሉ ሃገራዊ እዩ ነይሩ። ሽዑ ዝሰማዕኹዎም ደርፍታት ክሳብ ሕጂ ኣይርስዖምን እየ። በዓል ስዮማይ ናይ ታረቀ ተስፋሂወት፣ ጎበዝ ተሻሙ ናይ ወዲ ትኹል፣ ናይ በረኸት መንግስተኣብ ከኣ እሞ ክቡር ዓቢ ኣርካን በረኸት መንግስተኣብ ናቱ ከኣ እሞ ግደፎ መዓት ማለት እዩ። ሕጂ እቲ ኩሉ ኣብኡ ዝሰምዖ ዝነበርኩ ሃገራዊ ብኡ ዶ ተጸልየ ብል። ኪኖ ግን እንታይ ኣለካ መስለካ፣ መንእሰያት ኢና ንሕና። እዛ ሃገር እዚኣ ትማሊ ትማሊ ካብ ኣያታትና ተረኪብናያ። ኣብዚ ግዜ እዚ ንሕና ኢና ንከላኸለላ። ንሃገር ዘይገበርካ፣ ነዚ ህዝቢ እዚ ዘይገበርካ እሞ ንመን ትገብር? ሕጂ ኩሉ ስራሓትና ኩሉ ጽቡቕ እዩ፣ ግን ካብኡ ናብኡ ሓደ ሓደ ነገር ኣሎ። ከምዚ ኣብዚ ተላሊናስ ኣብዚ ተፋቲሕና ኮይኑ ይስምዓካ። እቲ ብፍላይ ኣብቲ ፍቕራዊ ማለት እዩ። ሕጂ ስለምንታይ ኢና ብፍላይ ኣብዚ ዘለናዮ እዋን ሕጂ፣ ኣብዚ ዘበነ ዓውሎማ እቲ ኲናት ተቐይሩ እዩ። ከምዚ እንታይ ዝበሃል፣ ሓድሽ መግዛእቲ እዩ። ሓድሽ መግዛእቲ ከዓኒ ብማሕበራዊ መራኸቢታት እዩ። ስለምንታይ ኢና ዘይንጉስጉሰሉ? ኣነ ሕጂ በታ ትሕቲ ዓቕመይሲ እንድዒ ኣብ ልዕሊ ህዝቢ ኤርትራ ዘለኒ ፍቕሪ፣ ኣብ ልዕሊ መሪሕነቱ ዘለኒ ፍቕሪ፣ ህዝቢ ኤርትራ እንድዒ እቲ ሓያል፣ ናይ መወዳእታ ሓያል እዩ ንዓይ። ሓያል ክሳብ ሕጂ እንድዒ ከምዚ ዓይነት ጽንዓት ኣብ ዓለም ተፈጢሩን ተራእዩን ከምዚ ውድብ እዚ፣ ከምዚ ህዝቢ እዚ እንድዒ ኣሎ ድብለኒ። ምናልባት ዝኾነ ሰብ ብሃገሩ ክኾርዕ ንቡር እዩ። ግን ኣብቲ ሎጂክ መጺኻ በዝን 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 ተልካ ናይ ህዝቢ ኤርትራ ወላ ሓንቲ መግለጺ የብሉን። ናይ መሪሕነት ህዝባዊ ግንባር ወላ ሓንቲ መግለጺ የብሉን። ስለዚ ነዚ ህዝቢ እዚ፣ ነዚ ሃገር እዚ ደይገበርካ ንመን እሞ ትገብር? ብዓቢኡ ከማን ሓይልታት ምክልኻል ኤርትራ ዓቢኡን ንእሽተይን ሕሰቦ ክንደይ ወለዶ ኣርኪቡ ኣሎ። ምኽንያቱ ኩሉ ግዜ ከምዚ እንታይ ዝበሃል ኣሎ፣ ኣብ ደረት ዓተር ወሰን፣ ኣብ ደረት መንገዲ ዝበቆለት ዓተር ወሰንሲ ዝኾነ ድሽምጥጣ ተጠማቲት እያ እዛ ሃገር እዚኣ። ሕጂ ንሕና ደይገበርናላ፣ በታ ንእሽተይ ዓቕምና ማለት እዩ፣ ንሕና ደይገበርናላ። እቲ ኣብቲ ግንባር ደሎ ከማን ብዓቢኡ እንታይ ይገብር ኣሎ ክሳብ ሕጂ? ክዳኑ ከይቀየረ። ንመን? ንዓና። ንዕኡ ደይጸሓፍካሉ፣ ነዚ ህዝቢ እዚ ደይጸሓፍካሉ። እዚ ህዝቢ እዚ እኮ ሃይማኖቱ ሓንቲ እያ፣ ሃገር እያ። ዓይነት ደሙ ሓንቲ እያ፣ ሃገር እያ፣ ኤርትራ እያ። ሕጂ እዚ ኮይኑ ይስምዓና ንዓይ። ከምዚ ኣርካን ስነ ጥበበኛ ስዉእ ብጻይ ኢሳያስ ጸጋይ ዝበሎ፣ ብፍቕሪ ሃገሩ ዝነድድ ዝበሎ፣ ነዚ ብፍቕሪ ሃገሩ ዝነድድ ህዝቢ ደይጸሓፍካ፣ ወላ ንእሽተይ ትኹን ማለት እዩ። ንእሽተይ እታ ዓቕሚ ግን እሱ ኮይኑ ንዓይ ይስምዓኒ ማለት እዩ። መቸም ዓቢ መጽሓፍ እየ ዝግንጽል ዘለኹ መስለኒ። ሕጂ ምናልባት ካልእ ግዜ እውን ስፍሕ ኢሉ ንዕሎ ንኾን፣ ነዊሕ ከማን ደው ኣቢለካ። ኣብ ግጥሚ ግን ቅልጡፍ ኢኻ፣ ቀልጢፍካ ትገጥም። ምናልባት 2022 እንድሕር ዘኪርካዮ፣ ኣብ መኣዲ ትምህርቲ እንከለና፣ ትምህርቲ እናተማሃርና ከለና ሓንቲ ግጥሚ ገጢምካ። ኣብ ምሸት ኣብ መደብ ክትዕ እንከለና፣ ኣብቲ ክትዕ እውን ዝለዓለ ተሳትፎ ነይርካ። ዓንተ ኢላ ከምዚ ዘይገበርካ፣ እንታይ ደኣ ከመይ ጌርካ ደኣ ስታይ ጌርካ ኢለካሲ፣ ንኽልቲኡ ኣወሃህደ ኢልካኒ። ኣብ ከምዚ ኸኣ ደቂ ኣንስትዮ እየን ሓያላት ይበሃላ እሞ፣ እንታይ እቲ ምንጪ ናይዚ? ኣብዚሕካለይ እንዲኻ ዳኒ፣ ኣብዚሕካለይ እንዲኻ። ግን እንታይ መስለካ፣ ሕጂ ኩሉ ግዜ እቲ ግጥሚ ክፈኩስ ይኽእል፣ ዕምቆት ክህልዎ ይኽእል፣ እዚ ካልእ ነገር እዩ። ግን እንታይ እዩ፣ ከምዚ ዝበልኩኻ እዩ። ገና ካብ ሕጂ ምግናን መስል ኸውን ካልኣይ ክፍሊ ከለኹ ግጥሚ ጀሚረ እንተ ኢለካስ፣ ምናልባት ምግናን ከይመስል፣ ምስናይ ይቕሬቱ ማለት እዩ። ግን ሽዑ ንዓይ እንታይ ግጥሚ ኣበርክቶኻ ምስ ከልከ እታ ደይርስዓ ግጥሚ፣ ኤርትራ ኤርትራ ሃገርና ኤርትራ፣ ኣርባዕተ ዝሕብራ ዘለዋ ባንዴራ፣ ቀይሕ ዝባሕራ፣ ራራ ጥራይ ዱድ ማለት እዩ። ሕጂ ድሕሪኡ ግን እናፈለጥካ ትኸይድ፣ ክትዕምቆ ትደሊ፣ ካብ ሰባት ትመሃር፣ ደርፍታት እናሰማዕካ ትኸይድ። ኣብቲ ምቕልጣፍ ግን ከምዚ ኣብዚሕካለይ ቁልጡፍ ኣይኮንኩን፣ ግን እንታይ እዩ መሰረታዊ እንታይ ክትብል ደሊኻ እንተ ደኣ ፈሊጥካ ኣቐዲምካ ንኽትብሎ ዝቐለለ ኮይኑ ይስምዓኒ ንዓይ። እንታይ ክብል ደልየ? ምኽንያቱ ናበይ ክትከይድ ኢኻ ተበጊስካ ዘለኻ መጀመርያ እንተ ደኣ ፈሊጥካዮ ብዝተፈላለየ መንገዲ ጌርካ ናብቲ ቦታ ምብጻሕኻ ኣይተርፈካን እዩ። ሕጂ እንታይ ክትብል ደሊኻ እንተ ደኣ ኣቐዲምካ ኣብ ርእስኻ ወዲእኻዮ ንኽትጽሕፎ ደሓን ኮይኑ ይስምዓኒ ንዓይ። እምበር ኣብዚሕካለይ ኢኻ ዳና ኣሕዋይ። ኖ፣ ኖ፣ ናትካ እየ ሂበካ ማለት እዩ። እቲ ዝገበርካዮ እየ ተዛሪበ። ስለምንታይ ዝበልኩኻ፣ እተን ናተን ቀንዲ ምኽንያትካ ነጊርካ ኣለኻ። ክትብሎ ዝደለኻ ነገር ድሕሪ ኣስተማቒርካዮ ሲ ክትብሎ ትኽእል ኢኻ። ዝኾነ ነገር ሲ ዕንቅጸካ የለን። ኣብ ሓደ ግዜ ሲ ክልተ ነገር ክሰርሕ ትኽእል ኢኻ ማለት እዩ። ተውለ የማናይ ጸጋማይ ክትበራርዮም ትኽእል ኢኻ ማለት እዩ። ስለዚ የቐንየለይ፣ ሰፊሕ ዕላል ኢኻ ሂብካኒ ኦሜጋ። ሕንጻጽ 2025 ረጊጽና ኢና ሕጂ እዛ ምሳኻ ቃለ መሕትት ዝገብራ ዘለኹ እሞ 2025 ከመይ ተቐቢልካያ? ቅድሚ ናብ መደብካ ምስጋረይ። 2025 ሕጂ ሓደ ነገር ዳና ሓወይ፣ 2025 ዓለም ወይ እቶም ፍላስፋታት ንብሎም ነዚ ካላንደር እዚ ኣዳልዮሞ። ካላንደር ክመጽእ ከሎ ሓደ መቓን ናይ ግዜ እዩ፣ ከም ተራ መዓልቲ እዩ ኸኣ። ግን ካልኢታት፣ ደቓይቕ፣ ሰዓታት፣ መዓልታት፣ ሰሙናት፣ ኣዋርሕ ኢልካ ናብ ሓደ ነናቱ ታሽሙ ኣለዎ። ኣነ ብሓጎስ እየ ተቐቢለያ። ምኽንያቱ እንታይ ይመስለካ፣ ኩሉ ግዜ ሕጉስ ክትከውን ኢኻ ትደሊ። ሕጂ ኣነ ብሓጎስ እየ ተቐቢለያ። ከምቲ ልሙድ፣ ከምቲ ናይ ቀደም እየ ተቐቢለያ። ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና ክትገብረልና ከዓኒ ኣምላኽ ምሳና ይኹን። ኣሜን። ኩላትና ማለት እዩ። ንመላእ ህዝቢ ኤርትራ ኣብ ውሽጥን ኣብ ደገን፣ ሓይልታት ምክልኻሉ፣ ንመሪሕነቱ፣ በዚ ኣጋጣሚ እዚ እብል ማለት እዩ። ደሓን ክንሪኣ ኢና ኸዓ። ግን እንሻላ ካብዛ ዝሓለፈት ዓመት ከዓኒ ዝያዳ ትጽብቐልና ትኾን ክኸውን እዩ ኸዓ። ከመይ ዘይከውን? ናይላ ሩምዴት ዓለም ክኸውን እዩ ማለት እዩ። ምክንያቱ እንታይ እዩ? ንመን ኢሉ? እዚ ንፈልጦ ህዝቢ ኤርትራ እዩ። 80 ዓመት ኣበይ በጺሑ ኣሎ? ሕጂ ኸዓ እቲ ናትና ግዜ። መድረኽ። ናይ ኤርትራዊ ግዜ ሕጂ እዩ። ክሳብ ሕጂ ኤርትራዊ ዝበሃል ካብ መስመሩ ኣይወፀን። እቲ ኤርትራዊ፣ ሓቀኛ ኤርትራዊ ዝበሃል ካብ መስመሩ ኣይወፀን። ካብ መስመርካ ተዘይወፂኻ ኸዓ ኩሉ ግዜ ሓደ ትበፅሖ ነገር ኣሎ ማለት እዩ። ስለዚ እቲ ኣያታትና ዝፅንሑልና ሕድሪ ንዕኡ ተሰኪምና እዚ 2025 እንሻላ ናይ ብልፅግና ዓመት፣ ናይ ቅሳነት ዓመት ክኾነልና ከዓኒ ይምነ። ንዓኻ ከዓ ምስ መሳርሕትኻ። እንሻላ ከምቲ ትብሎ ዘለኻ ይግበረልና። ሃገርና ካብቲ ዝነበረቶ ዓዘቕቲ ወፂኣ ዝያዳ ብርሃው ኢላ ክንሪኤላ ኸዓ ተስፋ ንገብር። ዓመተ 2025 ካባኻ እንታይ ኢና ክንፅበ? እንታይ ስራሓት ኢኻ ክተበርክተልና? እንታይ ዓይነት መደባት ኣለካ? ክትገብሮም ዝወጠንካ ወይ ከዓ ዝጀመርካዮም እንተሎ? ሕጂ ዓመተ 2000 ማለት ትሓስብ እንዲኻ፣ ከምቲ ዓንተቦይ ክብለካ ነይረ፣ ሰብ ይሓስብ ኣምላኽ ይፍጽም እንድዩ። ሕጂ ኣለኒ ዘዳለኽዎ ሓፀርቲ ሓፀርቲ ማለት ሓፂር እኳ ኣይኮነን፣ ክሳብ 30 ክፋል ዝበፅሕ ብውሑዳት ሰባት ዝስራሕ ዘዳለኽዎ ኣሎ ፊልምታት ማለት እዩ። ሓደ ክልተ ሰለስተ ዝኸውን ኣዳልየ ኣለኹ። እንሻላ ኣምላኽ ሓግዘኒ ተጥዒምኒ ማለት እዩ። ሕጂ ከምዝን ክገብሮ ኣይብለካን እየ፣ ግን ናተይ ሓሳባት ምስ ዘሎ ኩሉ መሰናኽላት ናይ ኣብ ጥበብ ማለት እዩ። ምክንያቱ ወፃኢታት የድልየካ፣ ገለ መለታት የድልየካ እንድዩ። እሱ ኣሎ ኣብ ቦትኡ። ግን ድሮ ኣብዛ ሓዳሽ ዓመት እውን ዳርጋ ኣርባዕተ ሓሙሽተ ስራሕ ተዋሂበ ኣለኹ ሕጂ ብግጥሚ ክንሪኦ ከለና ማለት እዩ። ካብ ደሓን ሕጂ ከይወፀ ከይንዛረብ ምስ ክስቶ ክስቶ ኣይብለካን እየ። ዓበይቲ ኣያታትና ናይ ሜዳ ደረፍቲ ኣብ ደገ ዝቕመጡ ነይሮም ዝመፁ ኣለዉ። ከምኡ ዝሃቡኒ ስራሕ ኣሎ ማለት እዩ። ሕጂ ኣበጊሰዮ ዘለኹ ስራሕ ካልእ እውን ኣሎ፣ ናይ ፍቕሪ ክልተ ሰለስተ እውን ዝሃቡኒ ስራሕ። ዳርጋ እንድዒ ኣብዛ ሓዳሽ ዓመት ሲ ኣብ ዕለት 2ን ዕለት 3ን ማለት እዩ ዳርጋ ሸውዓተ ስራሕ ገለገለ ተኣዚዘ ኣለኹ። ገሊኡ ናይ ሃገር፣ ገሊኡ ናይ ገለገለ ማለት እዩ። ዕዉት ግዜ ይምነየልካ፣ ብዓወት ከዓ ክትሰርሖም ከዓ ተስፋ እገብር። ዝያዳ ከዓ ክነስተማቕሮም ከዓ በዓል ምሉእ ተስፋ እየ። ምናልባት እዚአን እዚአን በለኒ ኣይብለካን እየ፣ ኮንፊደንሻል ክኾነለይ ስለ ዘለዋ ኣብ ካልእ እውን ስፍሕ ኢልና ክንዕለን ስለ ዘለና ማለት እዩ። ስለዚ ተዓዘብቲ ሲነማ ሰመረን ወናኒ ሲነማ ሰመረን ዝሃበኒ ጊፍት ኣላ። እዛ ጊፍት ክህበካ እየ። ቅድሚ እዛ ጊፍት ምሃበይ ግን ካብተን ዝያዳ ተስተማቐረን ወይ ከዓ ዝያዳ ካብተን ዝሰራሕካየን ስራሓት ግጥሚ ንእሽተይ ዶ ምሰማዕኩ? ካብተን ዜማ ተጌርካላ ጽቡቕ፣ ተዘይኮይነ ግን ካብተን ግጥሚ ሓንቲ ፈይ ኣቢልካ ኢኻ ትወሃብ። እንታይ ይመስለካ ዳኒ? ካብ ደርፍታት ዋ ማለት እታ ሽሙ ከይትገብረኒ። ኣይተወዳድር። ኣወዳዲረ ኣይኮንኩን። ግን እንታይ እዩ ነናቱ መድረኽ ኣለዎ። ሕጂ ንኣብነት 2018 ዝነበረ ግዜ ካልእ መድረኽ እዩ። ሕጂ ድመፅእ ከዓኒ ሕጂ ዘለናዮ መድረኽ ከዓ ካልእ መድረኽ እዩ። ሕጂ ካብታ ምስ ወዲ ትኹል ዝሰራሕኳ ስራሕ ደስ ትብለኒ ነይራ ሓንቲ። እታ ስራሕ ምስ ሰራሕናያ ሲ ወዲ ትኹል እንታይ ይብለኒ? ኣንታ እዚ ሓድሽ መራሒ ናይ ኢትዮጵያ መፂኡ ዘሎ ሲ ናይ ሰላም መስል ኩሉ እቲ መንፈሱ ገለ መለ። ሕጂ ዋ እዚ ናትና ከዓኒ ፅኑዕ ኣርሓ ደይፀዓድ ምዃኑ ከዓ ትፈልጥ ኢኻ። ሕጂ ነዚኦም ትእቱ ሲ እስከ ገለ ነገር ሓንቲ ማይ ቤስ ደይትውስኸላ ብለኒ ማለት እዩ። ሕጂ ካብ ደስ ትብለኒ እንታይ ብዙሕ ከማን እቲ ሰብ ዝርድኦ እንዲ፣ እቲ ሰብ እንታይ ኢኻ ትርዳእ ኣብቲ ግጥሚ ሲ እንታይ ኢኻ ትርዳእ? ንኣብነት ኣብኣ እንታይ ትብል ሕጂ እቲ ሃዋርያ ሰላም ልኡኽ ናይ ፈጣሪ ምስቲ ጎይታ ጽንዓት ገመል ቀይሕ ባሕሪ ቁራብ ዓሴሮም ንማዕበል ሃዲኦም ዕድመ ማትሶላ ይግበሮ ዕድሚኦም። ሕጂ ገለ ሰብ ዕድመ ማትሶላ ዳ ክንድዚ ዓመት እንትኮኑ ኣቦታትና ድምርቆ ምርቃ ኣሎ ዕድሜኻ ይንዋሓዮ። ሰብ ነባሪ እኮ ኣይኮነን። ግን ሓደ ንፉዕ ተኮይኑ ሓደ ጅግና ተኮይኑ ክቕንየልካ ትደሊ፣ ክጸንሓልካ ትደሊ፣ ከበርክተልካ ትደሊ፣ ክመርሓካ ትደሊ። ተረዲኻኒ? ሕጂ እዚኣ ደስ ትብለኒ። ግን እንታይ ክብለካ ደለ ነናቱ መድረኽ ከ ኣለዎ። ኣብነት ሕጂ ኣብ ባፅዕ ዝቐረበት ማዕረ ትብል ናይ ዓይኖመ ማዕረ እዚ ህዝቢ እዚ ማዕረ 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 መራሒኡ በል እቲ ተራ ሰብ በል ማዕረ መናብሮና ማዕረ ኣብ ኩሉ ነገር ማዕረ ኩሉ ብሓደ ግቡኡ ይገብር፣ ኩሉ ብሓደ ከዓኒ መሰሉ ይሓትት። ሕጂ እንታይ ክብለካ ደለ በብመድረኹ ሲ ኩሉ ደስ ዝብለካ። ግን ሓንቲ ምናልባት ተደኣ ረኺበያ ኣብዚ ዘላ እንተ ደኣ ዕድል ሂብካኒ ዳርጋ ሓሙሽተ ሽዱሽተ መስመር ትብል ማለት ሲ ትኸውን ስቕ ኢለ ዝፀሓፍኳ ነይራ። ፈላለየ ሕጂ እኮ ደስ ሓዳሽ ኮይና ማለት እዩ? ኖ፣ ኖ፣ ሓዳሽ ኮይኮነትን፣ ስቕ ኢላ ሞባይለይ ዝፀሓፍኮ እዩ። ግን ከም ዝበልኩኻ ቅድሚ ከምኡ ምባለይ ወላ ተዓዘብቲ እውን ካልእ ከይሕዙለይ እንታይ ምስለካ፣ ግጥሚ ነናቱ መድረኽ ኣለዎ። ድፈትዎ ትልካና ሕጂ ኩሉ ፈትዎ፣ ነዚ ብከምዚ ፈትዎ፣ ነዚ ብከምዚ ፈትዎ ብለካ። ከማን ኪኖቲ ናይ ደርፊ ገሊኡ ኣብ ህይወት ንኣብነት ስረቑ ትብል ግጥሚ ፅሒፈ ገለ ሰብ ስሒቕኒ። ባሪስታ ትብል፣ ባሪስታ ንኣብነት ሞያ እዩ። ከመይ ጌርካ ኢኻ ነቲ ሰብ ተረድኦ? ነናቱ መድረኽ ኣለዎ ማለት እዩ። ሕጂ ግን እንታይ እዩ ንዓይሲ ምሻሎ ደስ ክትብለና ሓንቲ ንእሽተይ እንተ ደኣ ረኺበያ ኣብዚኣ ኣላ። ንእሽተያ ከይነውሓልካ ግዜ። ፅቡቕ። ካብተን ደርፍታት ኣይትበለኒ። ካብዚኣ ግን እንታይ ትብል? ኤርትራዊ እያ ትብል። ሕጂ እቲ እንኮ ጽኑዕ ኣብ መትከሉ፣ ዘይጸዓድ ኣርሓ ሓድነት ጽላሉ፣ ክብርታት ዓደቦ የሕሊፉ ዘይሃበ፣ ሓጺናዊ ጥምረት ንሞት ዘረበረበ፣ ቅድሚትን ድሕሪትን ከም መርፍእን ፈትልን፣ ማዕረ ማዕረ ጉዕዞ ልምዓትን መስዋእትን፣ ብደም ሕሩያቱ ዘንጊ ዘንበልበለ፣ ለዓት ሓቂ ሒዙ ሰማይ ዝተሰቕለ፣ ሕላጎቱ ኣይኮነን ዝንጥል ልዕጉምብስ፣ መጋርያ ረጊጹ ብረሃጹ ዝነግስ፣ ኣብ ነብሱ ኣሚኑ ጸበባ መርሃዊ፣ ንሱ'ዩ መንነት ልክዕ ኤርትራዊ። ሕጂ ሓንቲ ንእሽተይ ኣብ ብዙሕ እውን ኣይኮነትን እናተሰኮፍከ ግን ድዒ ምሽ ኣለካ። ኤርትራዊ ኩሉ ግዜ ኤርትራዊ ከምዚ ሶሎ ድብሎ ኤርትራውነት ክቡር መንነት እንዲ ዝብል ሶሎ ሶሎ ሜድያ ኣነ እኮ ኣካል ኣይፈልጦን እየ ግን ደስ ትብለኒ ኣባህላ። ሕጂ ብኸምኡ እየ ከምዚ ዕሙቕ ኣቢለ ኣይገበርኩዋን ግን ይቕሬታ ማለት ወላቶም ሓይላት ገጠምቱን ከይትስሕቁኒ ማለት እዩ ግን ብዓቕመይ እምበር ካብተን ደርፍታት ኣይትሕተተን። ኩለን ነናተን መድረኽ ሒዘን ትማሊ ካብ ግንባር ምስ መፀ ሰራዊትና ፍሕራ ዝደረፋ እታ ንኺዶ እንዶ ንኺዶ እንዶ ትብል ደስ ትብለኒ ከከም መድረኹ ማለት እዩ። ኩሉ ደስ ትብለኒ ግን በብመድረኹ ስለ ዝኾነ እዩ። ንሕና ካብ ስርሓትካ እውን ኣወዳድር እውን ክብል ኣይደለኹን። ዝያዳ ግን ምስቲ መድረኽ ተኸደትለይ ማዕረ ደብለ ንኾን ኢለ ናይ ባፅዕ ኣብ ቅድሜና ስለ ዘሎ ስርሒት ፈንቅልሲ ንዓ ደብለ ኾን ኢለ እየ ሓሲበ ነይረ እሞ ዝያዳ ደሓን ፍቓድካ ስለ ዝኾነ ደሓን ካልእ ግዜ እውን ብሰፊሑ ትብሎ ትኸውን ትኽእል እያ። ስለዚ እዛ ጊፍት እዚኣ ኣላ ብምኽንያት ሓድሽ ዓመት። Merry ግእዝ Christmas, Happy New Year። ሲነማ ሰመረ ኣብ እዛ ቅድሚ ሰመረ ካ CM ኣላ። ሲነማ ሰመረ እያ። ሰንቲሜተር ዳ ርሑስ ሓድሽ ዓመትን በዓል ልደትን ዕዉት ዓመት ንምነየልካ ወይ ንምነየልኪ። ርሑስ ንኹላ ዲኽን ባ? ኣንብባ ቦታ ዳ። ርሑስ በዓል ልደት፣ ርሑስ ሓድሽ ዓመት 2025። እዚ ዓመት እዚ ናይ ሓጎስ፣ ናይ ሰላም፣ ናይ ደስታ፣ ናይ ፍቕሪ፣ ናይ ጥዕና፣ ናይ ቅሳነትን ናይ ብልጽግናን ናይ ዓወትን ምትእኽኻብን ዓመት ክኾነልና፣ ሰናይ ዘበለ ነገራት ኩሉ ናባና ዝመጸሉ ዕዉትን ብሩህን ዓመት ክገብረልና ናይ ወትሩ ትምኒትና እዩ። ኣሜን። በዚ ኣጋጣሚ ሲነማ ሰመረ ምስ ተኸታተልቱ ንዓኻ ጽቡቕ ናይ ስራሕ ግዜ፣ ሓደ ትልሚ ሓሳብካ ሓሳብኪ ትፍጽመሉ፣ ክልተ ዕቤትን ገስጋስን ትጎናጸፈሉ፣ ሰለስተ ዓመት ክኾነልካ ወይ ክኾነልኪ ሰናይ ምንየትና ንገልጽ። ንሕና ኸኣ ኣነ ኸኣ ብውልቀይ ማለት እዩ ንዓኹም እውን ሰናይ ናይ ስራሕ ዓመት ክኾነልኩም ልክዕ ከምዚ ብዚ ኢልኩም ንደለኹም ሲ ንዓኹም ከኣ ማለት እዩ። ኣጋጣሚ ከማን ኣይነገርካንን እምበር ኣይፈለጥኩን ከምዚ ምዃኑ ሒዝካ ምጻእ ክትብለኒ ነርካ ንኻ ልክዕ ከም ዝፈተንኩ። ደሓን ተዝበልካዮ ብዙሕ ኣለ ንሱ። ጽቡቕ ምጅማር ዓመት 2025 ይግበረልና ትብል ኣላ። Thank you። በዚኣ ከኣ እሳ ተደጊማ ኣላ። ዳኒ ሓወይ ዓባይ ጊፍት እያ እዚኣ። ምኽንያቱ ኣብ ውሽጣ ዘሎ ትሕዝቶ ቀሊል ኣይኮነን። ከምዚ ረቂቕ ነገር ማለት እዩ። ረቂቕ ግን ከኣ ኣዝዩ ኣገዳሲ ናይ ሓጎስ፣ ናይ ሰላም፣ ናይ ደስታ፣ ናይ ፍቕሪ፣ ናይ ጥዕና፣ ቅሳነት፣ ብልጽግና እዚ እንተዘየለ ምንባር የለን። እሱ እዩ ንዓይ ኮይኑ ዝስምዓኒ ማለት እዩ። ምንባር የለን። እዚ እንተ ደኣ ጎዲሉ፣ ሓደ እንተ ደኣ ጎዲሉ ምንባር የለን። ወላ ክትነብር ትኽእል ኢኻ ግን እንታይ ዓይነት ምንባር። ስለዚ thank you የቐንየለይ። ኣነ እውን የመስግን። በዛ ኣጋጣሚ ኣብ መወዳእታ ትብሎ ናይ ዋና መልእኽቲ ተመስግኖም ኣካላት ካልእ ካልእ ዝተረፈ ተሎ ትብሎ ተለኻ ዕድል ክበካ ኣብ መወዳእታ እሞ ክንዛዝም። መጀመርያ ከመስግኖ ዝደሊ ረባዕ ኣርሓ ዘይጸዓድ ክቡር ፕሬዚደንት ሃገረ ኤርትራ ብጻይ ኢሳያስ ኣፈወርቂ መጀመርያ ማለት እዩ። ድሕሪኡ ንመላእ ህዝቢ ኤርትራ ኣብ ውሽጥን ኣብ ወጻእን ነዚ ክሳብ ሕጂ ብስምረት ብስኒት ብሓደ ጥምረት ነዊሕ ተጓዒዙ ኣብ ደረጃ ዝበጽሕ ዘሎ ህዝቢ ኤርትራ ብሕጂ ዘሎ መጻኢ ጉዕዞና እዚ ኩሉ ኣብዚ ክግለጽ ዝጸንሐ ክኾነልና ይምነ። ማዕረ ማዕሪኡ ንጅግና ሓይልታት ምክልኻል ኤርትራ ነዛ ሃገር ደው ኣቢልዋ ዝኸይድ ዘሎ ጅግና ሓይልታት ምክልኻል ኤርትራ ርሑስ ሓድሽ ዓመት ይብል የመስግን ማለት እዩ። Thank you. ድሕሪኡ ን5M የመስግን። ናጽነት ዳዊት። ድሕሪኡ እውን ንስማይል ፒክቸርስ። ሕጂ እቲ ትራንክ ገለመለ ኣይትሓዙለይ ማለት ሲ ክስቶ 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 ኢልካ ብቅዳይ ደረጃ ዝሰርሖ ገለገለ ኣይኮነን። ግን ስማይል ፒክቸርስ፣ መስፍን ርእሶም መትሽ የመስግኖ፣ ናትናኤል ጸጋይ ናቱ የመስግኖ። እዞም ኩሎም ዓበይቲ ድምፃውያን ብሓፈሻ ንኩሉ ህዝቢ ኤርትራ ስለ ዝበልኩ ካብኡ ናብኡ ከዓ ኩሎም ዓበይቲ ድምፃውያን ክሳብ ንዓይ ከይነዓቑ በታ ንእሽቶ ዓቕመይ ኣተባቢዖም ምስኦም ንኽሰርሕ ዝገበሩ ከዓኒ በዚ ኣጋጣሚ የመስግኖም። ንካፒ ከዓ የመስግን ማለት እዩ። እዚኣ ትመስል እታ ምስጋና። ኣብ መወዳእታ ከዓ ንዓኹም ነዚ ዕድል ስለ ዝሃብኩምና፣ ኣነ ቅድሚ ሕጂ ዳኒ ከቢዳትኒ እታ ታሽሙኻ እምበር ኢንተርቪው ኣይፈቱን እየ። እንታይ መጀመርያ እንታይ ስለ ዝገበርኩ ወላ ሓንቲ ነገር ከይገበርካ እቲ ድገብር ደሎሲ ዓይኖም እንታይ ይብል ከየብዝሓልካ እምበር ሃገር ሰብ ኣለዋ ዝረአን ዘይረአን ይብል። ስለዚ እሱ እዩ ክምስገን ዝግብኦ። ስለዚ ለዝኸበደትኒ እምበር ኣነ ብዙሕ ተዛሪበ ኣይክእልን እየ። ኖ፣ የመስግነካ፣ የመስግነካ። ምናልባት ንስኻ ኣይገበርኩን ትብል እንዲኻ ዘለኻ፣ ኣነ ግን ስለ ዝገበርካ፣ ስለ ኣበርክቶኻ ስለ ዝፈልጦ፣ ስለ ዝረኣኽዎ፣ ኣብ ዝተፈላለየ መድረኽ ናይ ትምህርቲ እውን ተራኺብና ብዙሕ ነገር ክትገብር ስለ ዝረኣኹኻ፣ ኣብ ዝተፈላለየ ድሕሪ መጋረጃ ናይ ዝተፈላለየ ስራሓት እውን ኦሜጋ ዝብል ሽም እርኢ ስለ ዝነበርኩ፣ ንዕኡ ግምት ገይረ እየ። ዝያዳ እዚን ዝኣክል ከምዝን ትምድርን እስካብ ኮንኩንካ ደኣ እሞ ሓደ ሰፊሕ ቃለ መጠይቕ ከድልየካ ማለት እዩ። ስለዚ የመስግነካ ንዳግማይ ዕድል ዝሃብካኒ። ርሑስ ሓድሽ ዓመትን በዓል ልደትን ንዓኻ፣ ንስድራ ቤትካ፣ ንፈተውትኻ፣ ንመቕረብትኻ፣ ከምኡ እውን ንኩሎም ቲፎዞኻ ማለት እዩ። ብዝያዳ ኸኣ ነቶም ክተመስግኖም ዝጸናሕካ ዓበይቲ በሃር ስነ ጥበባውያን ከኣ በዚ ኣጋጣሚ ብመገድኻ ርሑስ ሓድሽ ዓመት በዓል ልደትን ይግበረልኩም ይብል ኦሜጋ። የቐንየለይ። ናይ መወዳእታ ግን ሓንቲ ንኣኽሊሉ ተስፋጽዮን ከኣ፣ ኣኽሊሉ ተስፋጽዮን፣ በዚኣ ኣኽሊሉ ተስፋጽዮን የመስግኖ ማለት እዩ። ዝኾነ ጌጋ እንተተዛሪበ ምሻለካ ከምዚ ኮልተፍተፍ ገለ እንተ ኢለ ብዙሕ ተዛሪበ ገለ ስለ ዘይክእል ባዕልኻ ካሜራማን ኣለኻ፣ ኤዲተር ኣለኻ ካት። ኣራይ፣ ቴንክ ዩ ኦሜጋ። ኣራይ ክቡራት ተዓዘብትና፣ ኣብቲ እንገብሮ ዘለና ዝተፈላለየ ቃለ መሕተታት ዝህልወኩም ሓሳብ ወይ ርእይቶ ወይ ከዓ ከምዚ ክኸውን ኣሎ ትብሎ ዘለኹም ኣብ ኮሜንት ሴክሽን ግደፉልና። ዮውሃና፣ እንቋዕ ሓጎሰና። ከበሮ፣ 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 ከበሮ። መርዓውቲ ኢኹም ትመስሉ፣ ኣጋጣሚ ኣብ ጎደና ተራኺብና እሞ፣ 2025 ብጽቡቕ ትቅበልዋ ዘለኹም ኢኹም ትመስሉ። ስለዚ ብምኽንያት ሓድሽ ዓመትን በዓል ልደትን እየ ክሓተኩም። ርሑስ ሓድሽ ዓመትን በዓል ልደትን ንዓኹም፣ ንስድራ ቤትኩም፣ ንፈተውትኹም። ርሑስ ጋማ ኸኣ። ኣብ ቅነ መርዓ ኢኹም ዘለኹም መስለኒ። ስም መን ክብል? ሽመይ ፌሩ ከሰተ ይበሃል። ኣሮን ገብረሚካኤል። ሕራይ፣ ኣብ ምንታይ ኣጋጣሚ ኢኹም ዘለኹም? ኣብ ፕሪዌዲንግ ኢኹም ዘለኹም? ኣብ ሕጸ ድዩ? ኣብ መርዓ? ዝያዳ ክንፈልጣ። ኣብ ፕሪዌዲንግ እያ። ፕሪዌዲንግ እያ ዘላ። ሕጂ ዕለት ወርሒ እዚኣ ድሕሪ 5 መዓልቲ መርዓ ኣለና። ኦኬ፣ ጽቡቕ፣ ርሑስ ጋማ ይግበሮ። ዓመት 2024 እንዳ ከመይ ተፋኒኹማ እሞ? ብጣዕሚ ጽቡቕ። ከምኣ ን2025 ከኣ ከምኣ ክትኮነልና ንምነ። በዚ ኣጋጣሚ ርሑስ በዓል ሓድሽ ዓመት፣ 2025 ዓመት ልክዕ ከምቲ ዝሓለፍናዮ 24 ከምኡ ኮነልና ኢና ንምነ። ካብኡ ብዝበለጸን ብዝመቀረን። ፍሉይ ሞያ ኣለኩም ድዩ? ኣነ ኣገልግሎት እየ። ንሱ ከማን ኣገልግሎት እዩ። ኣራይ፣ ብዓውደ ትምህርቲ ዝተምሃርኩም ዓውደ ትምህርቲ ከሎ ድዩ? የለን። ሕራይ፣ 2024 ወዲኹም 2025 ኢና ንጅምር ዘለና። ዓመት 2024 ከመይ ተዛዚማ? ብጣዕሚ ጽቡቕ። እንታይ ፍሉይ ነገር ዝገበርክዮ ነገር ኣለኪ? ዝሓዝክዮ መደባት ነይርኪ ድዩ ገለ? በቃ እታ ፍልይቲ ዝብላ ኣብ 2024 ተሓጽየ፣ ናብ 2025 ድማ መርዓይ ተቖጺሩ፣ እዚኣ ብፍልይቲ ዝዝክራ ማለት እዩ። ሕራይ፣ ጽቡቕ። ኣነ እውን ከምኡ በዚ ኣጋጣሚ እዚ ፌሪ ከሰተ ብጣዕሚ ካብ ልቢ ዝፈትዋን ዘፍቅራን ክብርቲ በዓልቲ ቤተይ ክትኾነኒ በዚ ኣጋጣሚ እዚ ሕጉስ እየ። 2025 ዓመት ሲ በዓልቲ ጽብቕቲ ጽምብል ናተይ እያ። በዚ ሰዓት እዚ ከመስግና እፈቱ ፌሪ። ኦኬ፣ ቴንክ ዩ። ፌሪ ኸ? ምናልባት እቲ ምርጫ ናብኡ ጥራይ ድዩ ዘዝዩ? ምናልባት ኣወዳት ጥራይ ድዮም ክዛረቡ፣ ደቂ ኣንስትዮ እንታይ እየን? ድሕሪ መጋረጃ ጥራይ እየን ዝዛረባ፣ ሓቀይ? ኣብ ኩላትና እዩ። ካብኡ ንላዕሊ እየ። እቲ ሌላ ካብ መኣስ እዩ? ሃንደበት ሌላ ድዩ? ናይ ትምህርቲ ድዩ? ናይ ስራሕ ድዩ? ናይ ስድራ ቤት እዩ ዝመጸ እዚ መውስቦ እዚ? ሌላና እኮ ብሓንሳብ ኢና ዓቢና፣ ናይ 9 ዓመት ሌላ ኣለና። ካብ ምሕዝነት ከኣ ናብ ሓዳር። ኦ፣ ጽቡቕ ኣጋጣሚ። ምርጫኻ ድዩ ዋላ ናይ ስድራ እዩ ወይ ከም ዝበሎቶ ናይ ነዊሕ ትዕዝብትን ጉዕዞን ስለ ዝጸንሐ እዩ? ምርጫ ናይ ኩልና እዩ፣ ናተይን ናይ ስድራናን ከምኡ እውን። ኦኬ፣ ጽቡቕ፣ ጽቡቕ። ምናልባት ኣብ ዘለናዮ ግዜ ሲ ዝበዝሐ ሰብ ዳርጋ ባዕሉ ዘምጽእ እቲ ናይ ቀደም ስድራ ቤት ዘምጽእሉ ገለስ የለን። ምናልባት ፍሉይ ፍሉይ ተውህቦ ጌርኩም ከይትኾኑ ኢለ። ሕራይ ዓመት 2025 ደኣ እሞ ከመይ እያ? ብጽቡቕ ተቐቢልኩም ኣለኹም? እንታይ ኪኖ መርዓ እንታይ ኣሎ መደባትኩም? ማሙቕ ሓዳር ጌርና ውላድና ክንወልድ ብስነ ስርዓት ክንዕቢ ሰናይ ትምኒተይ ይገልጽ ማለት እዩ። እወ፣ ኣነ እውን ከምኡ ካብዚ ትብሎ ዘላ ሓሊፈ ዝብሎ የብለይን ድዩ፣ ግን ብዝያዳ እቲ ዝበለጸን እቲ ዝጠዓመን ዝመቀረን ምቁር ህይወት ከም ነሕልፍ እየ ዝኣምን። ከምኡ ምጭዋት ቆልዑ ክነምጽእ ከም ስድራናን ኣቦታትና ክንመስል እየ ዝደሊ። ርሑስ ጋማ ከም ሓሳብኩም ከም ልብኹም ይግበረልኩም፣ ስድራኹም ዝሕጎስሉ፣ ፈተውትኹም ዝሕጎስሉ፣ ኩሉ መኣዲ ጽቡቕ ይበሎ። እቲ መዓልቲ ኸኣ ጽቡቕ መዓልቲ ይበሎ። ርሑስ ጋማ። በዚ ኣጋጣሚ ናይ ሓድሽ ዓመትን በዓል ልደትን ክተመስግኖም ትደልዩ ሰባት? ብፍላይ መጀመርያ ንሙሉእ ህዝቢ ኤርትራ እንቋዕ ኣብቅዓካ ይብል። ብፍላይ ድማ ንሓይልታት ምክልኻል ኤርትራ ኣብ ዘለኹሞ ሰላምን ቅሳነትን ይፍጠረልኩም። እንቋዕ ናብ መበል 25 ዓመት ኣብ ዓመተ 2025 ኣብቅዓኩም። ከምኡ እዩ። ከምዚ መጀመርታ እንቋዕ ኣብዚ ኣብቅዓኩም ናብ 2025 ንሓይልታት ግንባር ከምኡ ሰራዊትን በዚ ጽምብል እዚ 2025 ዓመት እንቋዕ ሓጎሰና እዩ ዝብል። ሕራይ፣ ንሕና እውን ነመስግን። ርሑስ ሓድሽ ዓመትን በዓል ልደትን ክገብረልኩም ንምነ። ከም ሓሳብኩም ኣበባኹም ርኢኹም ንዓኹም ዝመስል ውላድ ክትሓቕፉ ኸኣ ትምኒትና እዩ። ውላድ ሓቒፍኩም ንዓመታ እርእየኩም ኾና ወይ ኣጋጣሚ ንራኸብ ንኾን ኢና እሞ ናይ ሽዑ ሰባት ይበለና። በዛ ኣጋጣሚ ሃንደበት ኢና ተራኺብና፣ ካልእ እኳ ምተገብአ ነይሩ። ሲነማ ሰመረ ካብታ ዘቐመጠ ሓንቲ ጊፍት እዚኣ ፖስት ካርድ ተዋሂብኩም ኣለኹም። ዝያዳ ረእይዋ። ራይ፣ በዛ ኣጋጣሚ ኣብ መወዳእታ ክትብሎ መልእኽቲ ወይ ዘይተሓለፈ ዘሎ መልእኽቲ እንተሎ ክትብሉ ትኽእሉ ኢኹም፣ ዕድል ክበኩም። እዚ ኮይኑ ክንፋኖ። ኣነ ከመስግኖም ዝኽእል ከም ስድራይ ኣቦይ ወላዲየ ገብረ ሚካኤል መሓሪ፣ ከምኡ እውን ኣደይ ጽገ ተኪኤ፣ ኩሎም ፈተውተይን ኣሕዋተይን ቤተሰበይ ኩሎም ከመስግኖም እፈቱ በዚ ሰዓት እዚ። ከምኡ እውን ሓሚሙ ዘሎ ተኽሉ ሰብኣይ ኣሞይ ምሕረት ከውርደሉ በዚ ሰዓት እዚ ይምነ። ኣሜን። ምሕረት ኣውርድ። ኣነ ከመስግኖ ዝደሊ መጀመርያ ክብርቲ ወላዲተይ ዋሕዚት መብራህቱ ምስ በዓል ቤታ ከሰተ ተወልደመድህን፣ ብፍላይ ድማ ኸኣ ንሓፍተይ ጽገ ካብ እስራኤል ዝመጸት፣ እንቋዕ ናብ ሃገርኪ ኣርገጸኪ፣ እንቋዕ ገጽ ወለድኺ ኣርእየኪ ይብላ። ሕራይ የቐንየለይ፣ ርሑስ ጋማ ይግበረልኩም። ሕራይ ክቡራት ተዓዘብትና፣ ኣብ ሓድሽ ዓመት 2025 ሓድሽቲ መርዑት እየ ረኺበ ኣጋጣሚ፣ ጽቡቕ ኣጋጣሚ ኸኣ ኮይኑለይ። ርሑስ ጋማ ይግበረሎም፣ ርሑስ ጋማ ክትብሎም ከኣ ተስፋ ይገብር። ኣብ ኣበቦም ከኣ ዘውዕለና መዓልቲ ይሃበና። ቴንክ ዩ፣ የቐንየለይ። ሕራይ ርሑስ ጋማ። ኦኬ፣ ቴንክ። ርሑስ ሓድሽ ዓመትን በዓል ልደትን ንዓኻ፣ ንስድራ ቤትካ፣ ንፈተውትኻ፣ ንመቕረብትኻ፣ ኣድነቕትኻ፣ ካልእ እውን ናትካ ቲፎዞ። ነዚ ዕድል ምሃብካ ኸኣ የመስግነካ። ርሑስ ሓድሽ ዓመት፣ ሳሚ ስኮፒ። ዳናሓይ፣ ርሑስ ሓድሽ ዓመት ኣሕቢሩ ንኹላትና፣ ንህዝቢ ኤርትራ ኣብ ውሽጢ ዓዲ ዘለናን ኣብ ደገ ዘለውን ርሑስ ሓድሽ ዓመት፣ ርሑስ በዓል ልደትን ይምነ ኣነ እውን ብወገነይ። ኣራይ ሳሚ መን እየ ክብል? ኣነ ሳሙኤል ሃብተማርያም እየ ዝበሃል። ኣራይ። እታ ዘዳለዋ መደበይ ሳሚ ስኮፕ ዊዝ ሳሚ ስለ ዝኾነት እያ ሳሚ ስኮፕ ገለ ትብል ዘላ። ኣሃ፣ ሳሚ ስኮፕ እንታይ ማለት እያ? ስኮፕ እንታይ እያ ትርጉሙ? ያጻቡልና ኢልና እንዳኸድና ዝተረዲኣ። ስኮፕ ዊዝ ሳሚ፣ ስኮፕ በይኑ ከምዚ ወይ ምግሓጥ ወይ ጸንሖት ክትብሎ ትኽእል፣ ወይ ድማ ማይ ዘይጠዓመ ዜና እውን ክኸውን ይኽእል እዩ። ማይ ዘይጠዓመ ሓበሬታ እውን ክኸውን ይኽእል እዩ። ኦኬ። ሕራይ፣ ጽቡቕ። ከም ሞያ ኣበየናይ ሞያ ኢኻ ትነጥፍ? ዳይሬክተር ዲኻ? ተዋሳኣይ ዲኻ? ጸሓፊ ዲኻ? ወይ መምህር ዲኻ? ምስ ሞያኻ ክንላለ። ኣነ ክሳብ ሕጂ ዝሰርሓሉ ዘለኹ ዓውዲ ኣብ ቪድዮ ክሊፕ ምእላይ እዩ። ፊልም ሜኪንግ እየ ተማሂረ። ኦኬ። ዳይሬክት ክገብር እየ። ፊልም ዳይሬክት ክገብር እውን እኽእል እየ። ስጋብ ሕጂ ግን ኣይመረጽኩዎን ኣብ ከምኡ ዓይነት ሞያ ክኣቱ። ድርሰት ከኣ ይሰርሕ እየ፣ ይጽሕፍ እየ፣ ፊልምታት የዳሉ፣ ድራማ ኣዳሉ፣ ኣብ ከምኡ ዓውዲ ከኣ ኣለኹ ማለት እዩ። ብጀካ ካብ ስኮፕ ወጻኢ ማለት እዩ። ሕራይ ጽቡቕ፣ ደሓን ሰፊሕ ክኾነና ካልእ ግዜ ክንገብሮ ንኽእል ኢና እቲ ዕላል። ጽቡቕ፣ ጽቡቕ። ንሎማዓንቲ ብምኽንያት ሓድሽ ዓመትን ኣብ ቅድሜና ዘሎ በዓል ልደትን ግምት ጌርና ኢና ንገብር ዘለና። ጽቡቕ፣ ጽቡቕ። ሕራይ ሳሚ ስኮፒ ኣብ 2024 ከመይ ነይሩ? እንታይ ዓይነት ስራሕቲ ሰሪሑ? እንታይ ኣፍርዩ? ወይ ፍሉይ ነገራት ዝገበሮ ወይ ክሰርሖ ዝግብኦ ዝሰገሮ ኔሮ ዶ ኾን ሳሚ? እስኩፑሽ ሳሚ ድሕሪ ነዊሕ እዋን እዩ ዝምለስ ዘሎ። እወ፣ ብዙሕ፣ ሓቂ ሓሽ ከምቲ ክጎዮ ዝግባእ ናህሪ ገለ ኣይጎየኹን። ዝሓለፈ 2024 እቲ ጸገም ሓደ ናይ ገዛ ርእሰይ ቻነል ዘይምህላው እዩ። ሕጂ ኣነ ዝመርጾ ኩርናዓት፣ ኣነ ዝመርጾ ሓሳባት ምስቶም ዝሰቕለሎም ቻነላት ዘይመጣጠን ወይ ዘይመርጽዎ ገለ ኮይኑ ይጸንሕ እሞ፣ ደሓን ከምዚ ተትገብረልና ገለ ተባሂሉ ብዙሓት ፕሮግራማት ጠጠው ዘበልክዎምን መዲበዮም ዘይገበርክዎምን ኣለዉ። ንኣብነት ሓንቲ ስኮፕ ጌምስ ገለ ትብል ጀሚረ ነይረ፣ ከምዚ ትሬዠር ሃንቲንግ ዓይነት ዝመስል ዓይነት ጸወታ ገለ። ብመጀመርታ ጽቡቕ ተዓዘብቲ ረኺቡ፣ ዋላ ኣብ ኣስመራ ከም ዝረኣኽዎ፣ ዋላ ኣብ ኤርትራ ውሽጢ ዓዲ። ኣነ ንባዕለይ፣ ምውድዳስ ዳ ከይመስል እምበር፣ ብጣዕሚ እየ ዝፈትዋ እዛ መደብካ። ካብቲ ኣፕሮች ጀሚርካ፣ ብዓብዩ ኸዓ እስኻ ከም ሆስት። ጽቡቕ ክስታይ ረኺበላ ነይረ፣ ፊድባክ፣ ንሳ ማለት ፊድባክ ረኺበሉ፣ ግን ክቕጽል ኣይከኣለን። እቲ ናይ ስፖንሰር ጉዳይ ስለ ዝኾነ ማለት እዩ። ከምኡ ዓይነት መደባት ስጥረ ዘይኮነ፣ ግን ብዙሕ ዝሓሰብክዎም፣ ግን ከኣ ምስ ግዜ ምሕጻር፣ ምስ ከም ዝበልኩኻ ማለት እዩ፣ ስፖንሰር ብምስኣን ዝተቋረጹ ማልያ ዘይብሎም ፕሮግራማት ገለ ነይሮም እዮም። 2024። ኣረ ኪንዮ ትብሎም ዘለኻ ካልእ ዝተጓናጸፍካዮ ሓወሲ ዝገበርካዮ ወይ ገለ ዝሰራሕካዮም ካልእ ኪንዮ እዚ ናይ ኣብ ዩቲዩብ ኣብ ማሕበራዊ ሜዳ ዝኸይድ ነገራት ሲ ካልእ ዝተፈላለዩ ዑደት ዝገበርካዮም ዝኸውን ይኽእል፣ ዝተፈላለየ ስራሕ ዝገበርካዮም ክኸውን ይኽእል። ኣብኡ ኸ 2024 እንታይ ነይርዋ ኣባኻ? ኣብ ውሽጢ 2024 ዓመት ጽቡቕ ዓወታት ድብሎም ብወገነይ ብጀካ ስኩፕ ወጻኢ፣ ስኩፕ ዝገበርክዎም መደባት ህዝቢ እውን ስለ ዝፈልጦም ገለ ምዝራቦም ኣየድልየን ገለ። ሓንቲ ኣነ ብወገነይ ዓወት ድብሎ ኣብ ፌስቲቫል ናይ ኤክስፖ፣ ፌስቲቫል ኤርትራ፣ ሓንቲ ናይ ቁሸት ሲነማ ወይ ቁሸት ፊልም ኢልና ምስ ብጾተይ መሳርሕተይ ኮይና፣ ምስ ኣባላት ኮሚሽን ባህልን ስፖርትን ኮይና ዘዳለናዮ ኣዝዩ ውጽኢታዊ ዝኾነ ነጸብራቕ ዝረኸብናሉ ኣጋጣሚ ሓደ ካብ ኣጋጣሚ ጽቡቕ ክግለጽ ዝኽእል እዩ ማለት እዩ። ካልኣይቲ ሓንቲ ድርሰት ኣቕሪበ ነይረ ን20 ሰነ ትምልከት ንመዓልቲ ስውኣት፣ ኣብታ መዓልታ 20 ሰነ መዓልቲ ስውኣት መዓልቲ ከኣ ኣብ ጸጸራት ዝቐረበት ደብዳቤ ናብ ስውእ ትብል ሓንቲ ድርሰት ናተይ ኣቕሪበ። እሳ ዓቢ ውጽኢት ዝረኸብኩላ ወይ ዝዓገብኩላ ኮይኑ ዝስምዓኒ ንዓይ ማለት እዩ። በዚ ኸዓ መገሻ ኸዓ ዕድል ረኺበ ነይረ። ቻይና በጺሕና መጺና ምስ ብጻየይ ገለ። ኣብኡ እውን ኣብ ሓደ ናይ ፊልም ፌስቲቫል፣ ኢንተርናሽናል ፊልም ፌስቲቫል ተሳቲፍና። ኣብኡ ኸዓ ንኤርትራ ወኪልና ብምስታፍና ጥራይ ሓደ ዓቢ ነገር ኮይኑ ይስምዓኒ ማለት እዩ። ካብቲ ዝረኸብክዎ ዝገርመካ ነገር ካብኡ ኣብዚ ግን ክጠቕሶ ዝደሊ ነገር ኣሎ እዩ። ብፍላይ ኤርትራውያን ኣብ ደገ ዘለዉ ብኢንተርነት ኣብ ሶሻል ሜድያ ማሕበራዊ መራኸቢታት እናተዛረቡ ብዛዕባና ፎሎው እናገበሩ፣ ሰፖርት እናገበሩ ከም ስርዓት ደው ኢሎም ኣይፈልጡንን እዮም፣ ግን ኣጆኻ ከም ዝግበር፣ ኣጆኻ ከም ዝግበር፣ ኣብ ጎንኻ ኣለና ዝበሉኒ ብዙሓት ሰባት ኣለዉ። ብጣዕሚ ዘገርም እዩ፣ ምሻሎ እቲ ሓቦ ናቶም ደስ ዝብለካ። ኣተባቢዖምና ብዙሕ፣ ዋላ ውልቃዊ ህይወትና ከይተረፈ እውን ኣተባቢዖምናን ኣጸናኒዖምናን ሓጊዞምናን እዮም። በዚ ኣጋጣሚ እዚ ኸዓ ንኹሎም ዮሃና፣ እንኳዕ ናብ መበል 25 ዓመት እንታይ ዝበሃል? 25 ዓመት ኣብቅዓኩም እየን፣ ርሑስ በዓል ልደት ከዓ ክብሎም ደሊ በዚ ኣጋጣሚ እዚ ማለት እዩ። ኣራይ ናይ ዑደት ናይ ቻይና ከመይ ነይሩ? ካብኡ ዝቐሰምካዮ ተመክሮ፣ ኣብኡ ዝረኸብካዮ ትዕዝብቲ፣ ፍሉይ ካብ ትጽቢትካ ወጻኢ ዝኾኑ ነገራት ሪኢኻ መጺኻ ክትኾን ትኽእል ኢኻ። ማለት ኣነ ኣብ ገጻት ፌስቡክ እየ ዝርእየካ ነይረ፣ ፖስት ገለ ትገብር ነይርካ፣ ዳሕራይ ናብ ገለ ገለ ኢንተርቪው እያ ተረኺበካ። በዛ ናይ ሓንቲ መዓልቲ ዕድል ነዚ ዕድል እዚ ሂብካኒ ኣለኻ ማለት እዩ። ጽባቐ ዘለካ ሰብ ኢኻ እሞ፣ ስለዚ ቻይና ዝነበርካሉ ዑደት እንታይ ይመስል? ካብኡ እንታይ ቀሲምካ? ንሃገርና ከ እንታይ ሒዝካላ መጺኻ? እቲ ኣርእስቲ ሰፊሕ እዩ። እቲ ዝረኸብናዮ ኣጋጣሚ ብቤት ጽሕፈትና ኮሚሽን ባህልን ስፖርትን ኣብቲ ዓውዲ ተሳቲፍና ንኤርትራ ወኪልና ክንመጽእ ዝተኸፈተ ማዕጾ እዩ። እዚ ጥራይ ሓደ ዓቢ ዕድል እዩ ማለት እዩ። ኣብኡ ከይድና ዝቐሰምናዮ ሕጂ ጠጠው ኢለ ክውድኣልካ ዝኽእል ነገር ኣይኮነን። ብሕጽር ሃይላይት። ግን ንሕና ጽባሕ ንግሆ ኣብ ሃገርና ከምኡ ዓይነት ፌስቲቫላት ክነዳሉ ትጽቢት ኣለና። ስራሕና ተዘራሪብና ንገብሮ ብሕጂ መደባት ማለት እዩ። ሕጂ ካብኡ እንታይ ንቐስም፣ እንታይ ተማሂርና መጺና እዩ ዝውስኖ ማለት እዩ። ያ። ሕራይ ሳሚ፣ ሳሚ ዝሓየልካ ዝበለጽካ ሆስት ኢኻ። ዝተፈላለየ ስነ ጥበባውያን ከድንቑኻን ሰሚዐ። ሕጂ ንዓኻ ክዕድመካ ወይ ነዛ ኣጋጣሚ ክጥቀመላ ዝደለኹ ኣብ ሓንቲ ኢንተርቪው ናይ ኦሬንን ናይ ዳዊት ኢዮብን እየ ርእየካ። ካልእ ስራሓት ብዙሕ ኣይረኣኹን፣ ይቕሬታ ገበ። ያጻቡልና ኢልና እንዳኸድና ዝተረጃ። ምናልባት ዕድላት ኣይረኸብኩን ክርኢ ዝኾን። ስለዚ ሆስት እውን ጽቡቕ ኢኻ ትገብር እሞ ድሕረ ባይታ ናይ ስነ ጥበባውያን ካልእን ካልእን መደባት ኣብ ተቕርቦም ምድላዋት ኩሉ ቤስ እዩ፣ ደስ ዝብለካ እዩ። እዚ ካብ ምንታይ እዩ? ካብቲ ትምህርቲ ድዩ ወይ ካብቲ ተመክሮ ድዩ ወይስ ካልእ ሕመረት ሚስጥር ኣለዎ እዩ? ዳኒ ዘውዕከኒ እንዲኻ በዛ ሓጻር እዋን ኩለን እንዲኻ ከተውፅአን ደሊኻ ግን ደሓን ከም ስፓጌቲ ዶ ገይረ? እቲ ስኩፕ ከዳሉ ከለኹ ዋላ ንዓይ ከምዚ ናይ ትማሊ ናይ ሓጺር እዋን ዝነበረ ሓሳባት ገለ ኣይነበረን። ሓቂ ሓሽ ንውሕ ዝበለ ዝሓስበሉ ዝነበርኩ መደብ እዩ ነይሩ። ስኩፕ ክሰርሓ ኢለ ካብ ዝሓስብ ጥራይስ ነዊሕ ንድሕሪት 10 ዓመት ገለ ክትምለስ ትኽእል ኢኻ ማለት እዩ። ሕጂ እዚ ዝግበር መደባት ናተይ ገለ ብዝተኻእለ መጠን እቲ ሞያዊ ክኸውን፣ ካብኡ ኸዓ ሓደ ሕብረተሰብ ገለ ነገር ክወስድ ኣለዎ ኢለ ዝሓስቦ ዓይነት ኣቀራርባ እዩ። ብፍላይ ከኣ ኣበይ ዝጸቅጥ ተስተውዒልካዮ ኣብቲ ኣተሓሳስባ እየ። ኣብቲ ኣርቲስት ከም ኣርቲስት ፈሊጥናዮ ኣለና፣ ግን ኣተሓሳስብኡ እንታይ ይመስል፣ ርድኢቱ እንታይ ይመስል፣ ንቕሓቱ እንታይ ይመስል ንምፍታሽ እየ ዝጽዕር ኣነ ማለት እዩ። ብዝተኻእለ መጠን ዝከኣለኒ ጽቡቕ ክትከውን እታ ፕሮግራም ገለ ይፍትን እየ። መጽሓፍቲ ኣብ ምንባብ፣ ምውካስ ዘሕለፍክዎ ነዊሕ እዋናት እውን ነይሩ። ዝምስጠኒ መደብ ከኣ ነይሩ፣ ናይ በዓል ኦፕራ ዊንፍሪ ገለ ኣቀራርባ ድዩ፣ ሒዞሞ ዝመጹ ትሕዝቶ ድዩ ገለ። ሕጂ ኣነ እውን ምስ ስነ ጥበባውያን ጥራይ ኣይኮነትን ክትከውን ዝደልያ እታ መደብ። ኣክቹዋሊ ንሕብረተሰብሲ እንታይ ኣበርክቶ ክትገብር ትኽእል እታ መደብ? ካብኣስ ሓደ ሰብሲ እንታይ ክወስድ ይኽእል? እንታይ ክመሃር ይኽእል? ኣነ ኣብኡ ኣብቲ መደብ ከ እንታይ ይመሃር ይኽእል? እቲ ሆስት ከኣ፣ እቲ ጌስት ዝመጽእ ከኣ ከመይ ኣቢሉ መልእኽቱ ከመሓላልፍ ይኽእል ናብ ሕብረተሰብ? ከመይ ገይሩ ኣብቲ ዘለዎም ልዑል ንቕሓት ንሕብረተሰብ ባይዘወይ ዝነዓቕ ሕብረተሰብ ኣይኮነን ዘለና ወይ ትም ኢልካ ኣነ ክምህሮ እየ፣ ኣነ ከብሎ እየ ገለ ትብሎ ዓይነት ሕብረተሰብ ገለ ኣይኮነን ሕብረተሰብና። ንቑሕ ሕብረተሰብ እዩ፣ ግን ኣብቲ ዘሎ ደረጃ ንቕሓት በቲ ንስኻ ትሪኦ ኣንግል ንኽተርእዮ ትፍትን ኢለ ዝፈተንክዎ ዓይነት ፕሮግራም እዩ። ኣሆፕ ሰብ ፈተዎ ክኸውን፣ ከም ዝበልካዮ እንድሕር ብዙሓት ሰባት ፈተዎ ኮይኖም ከኣ የቐንየለይ፣ ንተዓዘብተይ ንደገፍተይ ብጣዕሚ እየ ደመስግን። ምኽንያቱ ዋላ ኣብ ነፍሲ ወከፍ ዝፈነኽዎ መደባት ደዊሎም፣ ቴሌፎነይ ካብ ስክሪን ወሲዶም ደዊሎም ኣጆኻ ጽቡቕ መደብ እዩ ቀጽሎ ዝብሉኒ እውን ብዙሓት እዮም። ከመይ ገይረ ከም ዘመስግኖም እውን ኣይፈልጥን እየ ብሓቂ። ድሕር ጽቡቕ ኣሎ፣ ኣነ ንህዝበይ ዘይኮነሉ ምኽንያት የለን። ሞር ክሰርሕ፣ ሞር ካብኡ ዝበለጸ ዝያዳ ዝሓየለ ፕሮግራም ክኾነለይ ወይ ኮንስታንት ነዊሕ እዋን ዝቕጽለሉ ከይቋረጽኩ ዝፍነወሉ መደባት እየ ዝሓስብ። ኣምላኽ ይሓግዝ፣ ኣብ ውሽጢ እዚ ዝመጽእ ዘሎ 2025 ከኣ ጽቡቕ ትሕዝቶ ሒዘ ግን ከኣ ቀጻሊ ዝፍነወሉ መገዲ ከምቲ ኣነ ዝሓስቦ ክኾነለይ ተስፋ ዝገብር እምነ ከኣ ማለት እዩ። ቴንክ ዩ፣ የድንቐካ ሳሚ ሓወይ። 2025 ሳሚ ስኮፒ ብኸመይ ኢና ክንረኽቦ? መደባቱ እንታይ ክመስል እዩ? ምናልባት ገለ ገለ እኳ ትንክፍ ትንክፍ ኣቢልካዮ ኢኻ ዘለኻ። ዝሓደ ግን 2025 ግን ከመይ ኢኻ ትጽበያ? እንታይ ኢኻ ክትገብረላ ትሓስብ? ኮንፊደንሻል ዝኾነ ነገር ኣይደልን እየ ደሓን። ኣነ ብዙሕ መደባት ኣሎ፣ ምስ ዝተፈላለዩ ቻነላት ዝዘራረበሉ መደባት ኣሎ። ተኽኢለ ኣምላኽ ተሓጊዙ ናተይ ቻነል ገይረ ነታ መደብ ቀጻሊ ትፍነወሉ፣ ኣነ ብዝርድኦ ወይ ኣነ ብዝደልዮ መገዲ ወይ ድማ ብዙሓት ተዓዘብቲ ዝሓቱኒ ሕቶታት ኣለዉ፣ ከምዚ ተትኸውን፣ ከምዚ ተዝኸውን ዝብሉ፣ ብኡ መገዲ ገለ ከቕርባ ገለ ምሉእ ድሌት ኣለኒ ማለት እዩ። ሕጽረታት ገዲፍካ። ምስ ካልኦት ቻነላት ከኣ ኣለዉ ዝዘራረቦ ንሰርሖ ገለ፣ ንኣብነት ምስ ሲኒማ ሰመረ ንባዕሎም ሓደ ናይ ንውሕ ዝበለ ፕሮግራማት ክንገብር ገለ ኣብ ምዝርራብ ኣለና። እንሻላህ እንድሕር ተሰማሚዕና ኣብ ዝሓጸረ እዋን ጽቡቕ ቀጻሊ ዝኾነ ስራሓት ክንሰርሕ ማለት እዩ። ከምኡ ዓይነት ሓሳባት ኣለና። ሕራይ፣ ቴንክ ዩ ሳማ ሓወይ፣ ከምቲ ሓሳብካ፣ ከምቲ ልብኻን ከምቲ ትውድኖን ከዓ ይኹነልካ። ምናልባት ንሕና ሆስት ኮንካ ክርእየካ እውን ደስ ዝብለኒ። ዝያዳ 2025 እውን ሲነማ ሰመረ ዝያዳ ብዙሕ ኣበርክቶ ክትገብረላ ተስፋ እዩ እሞ፣ ተስፋ እውን ንፅበየካ ማለት እዩ። ስለዚ ሲነማ ሰመረን ተዓዘብቱን እዛ ፖስት ካርድ ጊፍት ሂቦም ኣለዉ። ነዊሕ እዋን እዩ ፖስት ካርድ ኣብ ዘይቅበል። ተቐይሩ እቲ ፎርማ ናይ ህያብ ናይ ሓድሽ ዓመት ሲ ብጥረ ነገር እንዲ ኮይኑ። ሎሚ ግን ካርድ ተዋሂቡ ድሕር ተመሊስካ ናይ ብሓቂ ዳና ሓወይ። ምክንያቱ ቀደም ንኣሾ ከለና ገለ ኢና ፖስት ካርድ ገለ ንለዋወጥ ነርና መስለኒ። ኣብዚ ኣጋጣሚ ሲኒማ ሰመረ ናይ ስራሕ ግዜ ጽቡቕ ምጅማር ዓመት 2025 ጽብቕቲ ካርተሊና እያ። ቴንክ ዩ፣ ብጣዕሚ እየ ደመስግን ዳና ሓወይ። ሲኒማ ሰመረ ከዓ ዕዉት ናይ ስራሕ ግዜ ይኹነልኩም። ኣይ ቲንክ ከም ዝመስለኒ ሲኒማ ሰመረ መብዛሕትኡ ግዜ ኣብ ስፖርታዊ ንጥፈት ኣብ ምፍናው ክትነጥፍ ዝጸንሐት ቻነል እያ። ግን እቲ ዝሰፍሕ እቲ ስፖርት ዝከታተል ሰብ እውን ሓንሳብ ሓንሳብ ምዝንጋዕ የድልዮ እዩ። ሓንሳብ ሓንሳብ ድራማ የድልዮ ይኸውን ገለ። ስለዚ እቲ ቻነል ኣብ ክንዲ ኣብ ሓደ ስፐሲፊክ ተዝኸውን፣ ኣብ ክንዲ ዝኸውን ኣብ ዝበዝሐ ኩርናዓት ተዝኸውን ጽቡቕ ምኾነ ይብል። በዚ ኣጋጣሚ እዚ ንጽቡቕ ናይ ስራሕ እዋን ክኾነልኩም ዳኒ ንዓኻ፣ ንሳምራይ፣ ንሲኒማ ሰመረ ተኸታተልታን ብዓቢኡ ከዓ ነቶም ኣዳለውቲ ከዓ ብሓፈሻ ከዓ እንኳዕ ናብዚ ኣብቅዓኩም ክብል ደሊ። የቐንየለይ፣ ክብረት ይሃበለይ፣ ኣኽቢርኩም ከምዚ ጌርኩም ስለ ዝሃብኩምኒ ዓቢ ነገር እዩ ንዓይ። ስለዚ የቐንየለይ ዳኒ ሓወይ። ሕራይ ሳማ ሓወይ፣ ንሕና እውን እነመስግነካ። ከምቲ ዝበልካዮ ዓመት 2025 እዞም ትብሎም ዘለኻ መደባት ኪኖት ስፖርታዊ ንጥፈታት ካልእ መደባት እውን እንዳሓወስና፣ ንስኻ እውን ኣባል ናይዚ ቻነል እንተኾንካ እውን ዓብዪ ኣበርክቶ ክትገብር ስለ ዘለካ ኣብ ለውጢ ናይቲ ቻነል፣ ኣብ ዕቤት ናይቲ ቻነል ካባኻ ንጽበዮ ብዙሕ ነገር ክህሉ እዩ እሞ፣ ርሑስ ሓድሽ ዓመትን በዓል ልደትን ደጊመ እምነየልካ። ኣብ መወዳእታ በዚ ኣጋጣሚ ክትብሎ ትደሊ ወይ ክተመሓላልፎ ትደሊ መልእኽቲ ናይ ዮሃና እንተሎ ዕድል ክህበካ። ዮሃና ንኩሉ ህዝቢ ኤርትራ እንኳዕ ናብዚ ኣብቅዖ፣ ንኩሉ ረዲ ብዘይብሉ ብሓፈሻ፣ እንሻላ ህዝቢ ኤርትራ ኣብ ኩሉ ቦታ ዘሎ በብዘለዎ ብድሆ በብዘለዎ ዓወት እንሻላ እዛ ሓድሽ ዓመት እዚ ከዓ ኩሉ ነገር ተፀራሪጉ ሰላምን ራህዋን ወሪዱ ኩላትና እንተሓቋቆፈሉ እዋን ክመፅእ ተስፋ ኣለኒ፣ ተስፋ ኣለኒ። ንሕና እውን ንዓኻ ኣብዚ ትገብሮ መደባት፣ ኣብ ትሰርሖ ስራሓት ኩሉ ዕዉት ግዜ ክኾነልካ ንምነ። ርሑስ ሓድሽ ዓመትን በዓል ልደትን ምስ ስድራ ቤትካን ፈተውትኻን። የቐንየለይ ሳማ ሓወይ። ዳና ሓወይ፣ thank you. Thank you, brother. ሰላም ሰላም ክቡራት ተዓዘብትና፣ ሕጂ እውን ሓንቲ ህብብቲ ድምፃዊት ሒዘልኩም መፂአ ኣለኹ። ድምፃዊት ኣርያም ዘሚካኤል፣ ኣማሪረ እየ እኳ ዝብላ ኣነ። የቐንየለይ ኣሩ። ርሑስ ሓድሽ ዓመትን በዓል ልደትን ንዓኺ፣ ንስድራ ቤትኪ፣ ንፈተውትኺ፣ ንመቕረብትኺ፣ ንኩሎም ደገፍትኺ፣ ብኣኺ ዝድነቑን ብኣኺ ዝሕበኑን። ነዚ ዕድል ምሃብካ ደጊመ የመስግነኪ። ኣነ ከማን የቐንየለይ ነዚ ዕድል እዚ ምሃብኩም። ርሑስ ሓድሽ ዓመት ንኩሉ ህዝቢ ኤርትራ ኣብ ውሽጥን ኣብ ወፃእን ዘሎ፣ ብፍላይ ከዓ ንሓይልታት ምክልኻል ኤርትራ ርሑስ ሓድሽ ዓመትን በዓል ልደትን ይብል። ሕራይ ኣሮ፣ ዓመተ 2024 ብኸመይ ተፋኒኸያ? ኣሮን 2024 እንታይ ፍርያት እዮም ኣፍርዮም ሓሊፎም? ኣብኡ ዝሰራሕኽዮም ስራሓት እንታይ ይመስሉ? ክሰርሖም ዝግበአኪ ዘይሰራሕኽዮም እንተለዉ? 24 ደሓን እያ። ከምቲ ዝድለ እኳ ኣይሰራሕኩን። ሓንቲ ስራሕ ጥራይ እየ ዘርጊሐ ኣብቲ መጀመርታ ወርሒ ሓደ። ብድሕሪኡ ደሓን እየ፣ ብዙሕ ሲ ሰራሕኩ። እንታይ እያ ትብል እታ ዝሰራሕኽያ? ብድሕሪኻ ትብል። ብድሕሪኻ። ገለ ዶ መስማዕኽና? እቲ ድምፅኸሲ? የማዕዱን ኣለኹ ኣሚነ ንሰማይ፣ ናይ ሰብ ስሪአዮ ግናይ እዮ ግናይ፣ ምፍላይካ ከይኣክል ርሕቕ ዝበልካኒ፣ ዓባድ ምስኣነይ መሊሱ ገዲዱኒ። እዚኣ ዓይነት ትመስል መጀመርታ እዚኣ። ኦኬ፣ ቴንክ ዩ፣ ቴንክ ዩ። የቐንየለይ። ካልእ ወይ ዝጀመርክዮ ዘይወዳእክዮ ኣሎ ድዩ ናይ 2024? በቃ። ባይ ክስግር 2024? ብኣ ክሰጊርክዮ? እንታይ ዝኾነ ዕንቅፋት ወይ ካልእ መደባት ሒዝኪ ጸኒሕኺ? እወ፣ ስቕ ኢለ በቃ ኣብ እዚኣ ዶ ትሓይሽ፣ እዚኣ ዶ ትሓይሽ ገለ ኣብ ምባል። ኣርያም ግን ኩሉ ግዜ ኣብ ድምጻዊ ጥራይ ዲኺ ሪኣ ዋላ ኣብ ተዋስኦ ገለ እውን ትፍትኒ ኢኺ? ተዋስኦ ይፈቱ እየ። ሓንቲ ከዓ ሰሪሐ ይፈልጥ እየ። ኣብዚ ፈቲነ ይፈልጥ እየ። ኣበየነይቲ እያ? ኣብ ማህደርና ኢንተርቴይንመንት ኣላ፣ ዙርያ ፈተነ ገለ ትብል ኣላ። ድምጻዊት ይጥዕም ዋላ ተዋሳኢት? ቀንዲ ዝፈትዎ ሞያይ ኣነ ድምጻዊት እንድዩ፣ ድምጻዊት እየ ዝፈቱ። ተዋስኦ ከዓ ደስ ይብለኒ። ኦኬ፣ ጽቡቕ። እሞ ደሓን ኢኺ፣ ተወሎ ዝኾነ ሞያ እዩ ዘለኪ ማለት እዩ። ኪኖ ድምጻዊት ካልእ ኣበርክቶ ኣለኪ ድዩ ኣብቲ ስነ ጥበብ? ኣብ ግጥሚ፣ ዜማ፣ ኣብ ዳይሬክት ምግባር ወይ ገለ ኣበርክቶ? ዝያዳ ድምጻዊት እስኪ ኢኺ ዘለኺ ማለት እዩ። ኦኬ፣ ሕራይ ጽቡቕ። ሕጂ እዚ ኢንተርቪው ንገብሮ ዘለና፣ ሕንጻጽ 2025 ረጊጽና ንገብር ዘለና፣ ክልተ ሰለስተ መዓልቲ ሓሊፍና፣ 25 እንዳስተማቐርና ኢና ምሳኺ ዕላል ንገብር ዘለና። 2025 ከመይ ተቐቢልክያ ኣሮ? 2025 ብጽቡቕ እየ ተቐቢለያ ኣለኹ፣ ብጽቡቕ ተስፋ እየ ተቐቢለያ ዘለኹ። ገለ ካብቲ ዝሓዝክዮ መደባት ኣብ 2025 እንታይ ይመስሉ? ኣርያም ኣብ 2025 እንታይ ሒዛ ክትቀርበና? ድሮ እኳ ሓንቲ ዘርጊሐ ኣለኹ፣ ኣማሪረ ትብል። ዘሽኳዕኻ ንኸይመስለካ ኣንታ ደንዳኒ ኣብ ፍቕሪ ስለ ዘፍቅረካ ካብ ልበይ እውይ ግብርኻ ኣስማሰፊውኒ። ዘርጊሐ ኣለኹ፣ ብሕጂ ኸዓ ኣለኹ፣ ኣብ ስራሕ እየ ዘለኹ። ትሕዝቶ ኣማሪረ እንታይ እንታይ እዩ? ገለ ካብኡ እስከ? ኣማሪረ ክደርፍ ድየ? ትሕዝቶ ደሓን እዚ ትገልጽ ተልኪኒ ጽቡቕ፣ ተዘይኮይኑ ኸዓ ዝያዳ ክትደርፊ እዩ ዝብርሀኪ ይመስለኒ። ኣብ ተደረፍካዮ እንታይ ከብል ኢሉ? ብምኽንያት ሓድሽ ዓመት ካብ ተዘርግሐ፣ ብምኽንያት ሓድሽ ዓመት ከኣ ዕላል ንገብር ስለ ዘለና፣ ንተዓዘብትኺ ንእግረ መገዶም ነቶም ዝረኣይዋ ሪኦም ኣለዉ፣ ነቶም ዘይረኣይዋ ኸዓ ንእግረ መገዶም ተተንብህሎም። ኣማሪረ ትብል ኣብ ሲኔማ ሰመረ እያ ደላ፣ ትፈልጥ ኢኻ? እዋ። ብፍቕርኻስ ኣማሪረ ገለ እያ ትብል። ገለ ማ ብድምፅኺ? ኣማሪረ እንዴ፣ ኣማሪረ፣ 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 ብፍቕርኻ ኣማሪረ፣ ሕሱም ፍቕርኻ ኣማሪረ። ኣማሪረ እንዴ፣ ኣማሪረ፣ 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 ብፍቕርኻ ኣማሪረ፣ ሕሱም ፍቕርኻ ኣማሪረ። ኣማሪረ ወ፣ ኣማሪረ፣ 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 ብፍቕርኻ ኣማሪረ፣ ሕሱም ፍቕርኻ ኣማሪረ። ትሕዝቶ እንታይ ምስ ሓቀኛ ህይወት ዝተኣሳሰር ድዩ ዋላ ፈጠራዊ እዩ? ኣይ፣ ኣይኮነን፣ ፈጠራዊ እዩ። ፈጠራዊ። ምናልባት ዝተኣሳሰር ገለ ከይከውን፣ ናትክ ዘይኮኑ ናይ መሓዙትክን ገለ እውን ከይህሉ ኢለ። ኣይኮነን፣ ኣይኮነን። ኣይኮነን። ደራሲኣ መን እዩ ነዚኣ ገጣሚኣ? ገጣሚኣ ሳምሶም ትካቦ እዩ ዝበሃል። ዘያሚኣ ከዓ ሃብቶም ዑንቂ ይበሃል። በዚ ኣጋጣሚ እዚ ብጣዕሚ ደመስግኖም ሰባት እዮም። ብጣዕሚ ተሓጋገዙኒ፣ ነዛ ስራሕ እዚኣ ክሰርሓ ክዕወት ዝገበሩኒ እዮም። ብጣዕሚ እየ ደመስግኖም በዚ ኣጋጣሚ እዚ። ርሑስ ሓድሽ ዓመትን በዓል ልደትን ከዓ ክብሎም ይፈቱ። ናይ ብሓቂ ጽቡቕ ስራሕ ከመይ ሂቦምኺ። ኣነ እውን ዝያዳ ከስተማቕራ ከለኹ ብዙሕ ነገር እንዳሰማዕኳ ክሊፓ ኣብኡ ዘሎ ትሕዝቶ እውን ኣዝዩ ዝምስጥን ደስ ዝብልን እዩ። ዝያዳ ካልእ ስራሕ ከ ቀሪቦምልኪ ዶ ኾን ወይ ከዓ ዝተቐረበ ስራሕ ኣሎ ዶ ኾን ኪኖ ኣማሪረ? ኣሎ፣ ኣሎ። ኣብ ስራሕ እየ ዘለኹ። ከም ዝበልኩኻ 25 ሲ ክሰርሓላ ኢለ እየ ተበጊሰ ዘለኹ። ኣይ ሆፕ፣ ተስፋ ንገብር ብዙሕ ስራሓት ሒዝክና ክትመጽና፣ ዝያዳ ጎሊሕኺ ክትወጺ፣ ዝያዳ ክትደምቂ ኸኣ ተስፋናን ተስፋ ተዓዘብትናን እዩ። ስለዚ ሲነማ ሰመረ ብምኽንያት ሓድሽ ዓመትን በዓል ልደትን እዛ ፖስት ካርድ ኣብጽሓለይ ኢሎምኒ ነይሮም። እዛ ፖስት ካርድ ናትካ እያ። ቴንክ ዩ። ብጣዕሚ እየ ነመስግን። ቴንክ ዩ ሲኔማ ሰመረ። በዚ ኣጋጣሚ ኣብ መወዳእታ ትብልዮ፣ ተመሓላለፍዮ መልእኽቲ ዘይበልናዮ እንተሎ፣ ወይ ከዓ ብውልቂ ዘሓጎስኺ ፍሉይ ምስጋና ዝግብኦም እንተሎ ኸዓ ናይ መወዳእታ ዕድል ክህበኪ ንዓኺ። ከም ዝበልኩኻ ዓንተወይ ገሊፀዮም እየ፣ ብጣዕሚ እየ ደመስግኖም። ብፍላይ ከዓ ንሃብቶም ዑንቂ ብጣዕሚ እየ ደመስግኖ። ንዓኹም ከዓ ብጣዕሚ የመስግኖም። ካልእ ከተመስግን የለክ? ሲኔማ ሰመራ ከዓ ብጣዕሚ የመስግኖም። ስድራ ቤት ክራ? ዋ! ስድራይ ደኣ እሞ ቀንዲ፣ ቀንዲ፣ ቀንዲ። ዓንተወይ ስለ ርሑስ ሓድሽ ዓመት ዝበልኩ እየ እምበር ስድራይ ደኣ እሞ ቀንዲ። ካልእ ትብልዮ ነገር ኣለኪ ድዩ? በቃ። ሕራይ የቐንየለይ ኣሩ። ዓመተ 2025 ብብዙሕ ስራሓት፣ ብሉጽ ስራሓት ዝያዳ ሰቢልኪ ዓቢኺ ክርእየኪ ተስፋ ይገብር። Thank you። እሙንተዊ ልዑል እዩ ዘሎ። ኣይትሕመቒ፣ በርትዒ። እሺ፣ የቐንየለይ። ዳን ሓወይ፣ ቴንክ ዩ፣ ቴንክ ዩ፣ ርሑስ። ቴንክ ዩ።